ሰላም ሰላም ክቡራት ተኸታተልትና፣ ከመይ ውዒልኩም? ይቕሬታ ድንጉይ ለመፅየኩም ክኸውን ይኽእል እየ። እታ ዜና ክውዳኣ ኢለ ክፅብያ ስለ ዝፀናሕኩ፣ ኣገዳሲ ዜና ስለ ዝፀንሐት፣ ከም ትሪእዎ ዘለኹም ተስላ 440፣ ትማል ዳርጋ 500 ኣብ ሰሙን ክኣቱ ተኽእሎታት ኣለዎ ንብል ነርና። ሕጂ ግን ትሪእዎ እንተሃሊኹም ከባቢ 440 ተመሊሱ ንታሕቲ ወሪዱ ኣሎ። ንሱ ጥራይ ዘይኮነ ብዙሓት ትካላት እተን ንሕና ነዋፍረለን፣ ብፍላይ ከም በዓል ኢንፌዝ ተዋፍሩ ይትስኣኑ ኢኹም። ተስላ፣ ማይክሮስትራቴጂ 350 ወሪዱ ኣሎ። ኮይንቤዝ ትሪእዎ እንተሃሊኹም 285፣ ቢትኮይን ብዓብዩ ካብ 108,000 ዝነበረ 101,000 ወሪዱ ኣሎ። ስለምንታይ ከም ዝወረደ ኦፍኮርስ ኣብቲ ታምኔል ከም ዝረኣኹሞ ሎሚ ኣገዳሲ ዝኾነ ፀብፃብ ናይ ፌደራል ሪዘርቭ ናይ ኢንተረስት ሬት ምቁራፅ ጥራይ ዘይኮነ እቲ ውሳነታት ኦፍኮርስ ብ25 ቦይዝስ ከም ዝቆርፅሉ ብ0.25 ፍሉጥ እዩ ነይሩ። ነቲ ዝመፅእ ዘሎ ዓመት፣ 2 ዓመት፣ 3 ዓመት ግን ገምጋም ናቶም ሳማሪ ኦፍ ኢኮኖሚክ ፕሮጀክሽን ወይ ከዓ ገምጋም ናይ ዝመፅእ ዘሎ 3 ዓመታት ከመይ ከም ዝኸውን ፀብፃብ ሓበሬታ ከም ዝህቡና ከዓ ንፈልጥ ነርና ኢና ማለት እዩ። ስለዚ ከምቲ ትማሊ ኦፍኮርስ ኢለኩም ነይረ፣ ኩሉ ግዜ ማርኬት ተስላ ተስላ ስለ ዝበለ ምውፋር ዘይኮነ ወይ ቢትኮይን ቢትኮይን ስለ ዝበለ ዘይኮነ፣ ቁሩብ እቲ ዕዳጋ ንእሽተይ ርድኢት ብምግባር ከተዋፍር ከለካ ፅቡቅ ውፅኢት ከተምፅእ ትኽእል ኢኻ ማለት እዩ። ስለዚ ተወሳኺ ናይ ማይክሮን ኤርኒን ወይ ከዓ ኣታዊታት ክህልወና እዩ፣ ናቱ መግለፂ ከማን ክበኩም እየ ቀስ ገይረ ማለት እዩ። መጀመርያ ግን እዘን ትካላት ስለምንታይ ወሪደን ከም ዘለዋ ሓበሬታ ኣሕፅር ኣቢለ ክህበኩም እየ። ኣብ ናተይ ኣይፓድ ዝተዳለወ ኣለኒ፣ እቲ ናይ ሳማሪ ኦፍ ፕሮጀክሽን፣ እቲ ናይ ኢንተረስት ሬት ወለድ ናይ ምቁራፅ ማለት እዩ። ብሓፈሻ ግን ኣይ ኣም ሰለብሬቲንግ፣ ንዓይ ፅቡቅ እዩ ብምውራዱ ዕዳጋ ማለት እዩ። ኦፍኮርስ 6 ወርሒ ሙሉእ ሓደ ካብቲ ዝተፀበኽዎ ነገራት እዩ ነይሩ። መዓስ እዩ ዝወርድ፣ እንታይ ዝኸውን፣ እቲ ኢኮኖሚ ፅቡቅ እዩ ዘሎ፣ ምስቲ ምርጫታት ገለ ክንብል ብዙሕ ለውጥታት ወይ ከዓ ሓሳባት ይፈጥር ነይሩ እዩ ማለት እዩ። ኦፍኮርስ ሎሚ ግን ዓብዪ ለውጢ ክኸውን እዩ። ስለዚ ይስማዕ ኣሎ ድዩ ድምፂ? እሞ ሰላም ሰላም በሉ ከለኹም። ጀሚሩ ኣሎ ዶ? ይቕሬታ ድንጉይ ለመፅእ ክኸውን ይኽእል እየ። ዌልካም እዮብ ሓውና፣ ካብ እንኳዕ ብደሓን መፃካ። ታንኪ ታንኪ ምብራህ፣ ታንኪ ታንኪ። ዌልካም ኩልኹም። ስለዚ ብዛዕባ እዚ ኩሉ ክንዘራረብ ኢና ኣሕዋት። ቅድሚኡ ግን ኣይ ቲንክ ታንኪ ክብለኩም ወይ ከዓ ምስጋና ክህቦ ዝግብኣኒ ኣሎ ኣብዚ፣ ምክንያቱ ያ ንኩልና ዝኸውን ማለት እዩ። እዚ ናይ ኣባላት ክንደይ ኣባላት ከም ዘለኹም ንእሽተይ ትምህርቲ ክትመሃሩ ትደልዩ ቀዳምን ሰንበትን ትምህርቲ ኣለና። ኣብዚ ተሪኢኹሞ ያ 299 ኣባላት በፂሕኩም ኣለኹም። 299 ሳብስክራይበርስ ክትረክብ ንባዕሉ ዓብዪ ፀጋ እዩ። ስለዚ ታንክ ዩ ሶ ማች፣ ብልቢ እየ ክመስግነኩም ዝደሊ። ስለዚ እቶም ሓደስቲ ዝኾንኩም ትምህርቲ ቀዳም ክህልወና ናይ ሕቶን መልስን፣ እቲ ቪድዮታት ሪኢኹሞ ምፅሞ እቶም ሓደስቲ ዘለኹም ሼር ክገብረልኩም እየ ፅንሕ ኢለ ደሓን። ቀዳም ናይ ሕቶን መልስን ክህልወና እዩ። ሰንበት ከዓ ትምህርቲ ናይ ጀመርቲ ዘይኮነ ንኩልና ብሓፈሻ ክህልወና እዩ። እታ ፅሕፍቲ ግን ከሪኦኩም እየ ሰዓታት፣ ኩሉ ግዜ ሰዓት 8 እዩ ትምህርትና። ያ 8 ቅርሺ 10 ቅርሺ ብምኽፋል ሙሉእ ርድኢት ትገብሩ ትኽእሉ ኢኹም ማለት እዩ። ሶ ናብቲ ሓበሬታ ክብለኩም ቅድሚ ውልቃዊ ትካላት ቅድሚ ምርኣይና ኣብዚ ይረኣየኩም ኣሎ ኸውን እዩ። ፐርፌክት። ያ ኣብዚ ትሪእዎ ተሃሊኹም ፌድ ማለት ፌደራል ሪዘርቭ ወይ ከዓ እቲ ማእከላይ ባንክ ዝቆፃፀርዎ ናይ ኣሜሪካ ማለት እዩ። ፌድ ኣሕፅሮት ቃል ናይ ፌደራል ሪዘርቭ እዩ ዝኸውን ዘሎ። ስለዚ እቶም ማእከላይ ባንክ ካት ቆሪፆም፣ እንታይ እዮም ቆሪፆም? ብርብዒ ወይ ከዓ ብ25፣ 0.25 ቆሪፆም፣ ግን ኣብዚ ዝመፅእ ዘሎ ዓመት ክልተ ግዜ ጥራይ ክቆርፁ ከም ዝኾኑ ሂንት ሂቦም ወይ ከዓ ሓሳባት ፕሮጀክሽን ወይ ከዓ ገምጋም ናቶም ሂቦምን ኣሎ፣ ናቶም ትፅቢት ማለት እዩ። እሱ ጥራይ ዘይኮነ ግን ናይ ኢንፍሌሽን ካብቲ ዝተፀበናዮ ንታሕቲ ማለት እዩ፣ ዝተፀበናዮ እዚ ናይ ዶናልድ ትራምፕ ምምፅኡ ኢንፍሌሽን ላዕሊ ክስቀል እዩ ዝብል ገምጋም ንህብ ነርና ኢና። ናቱ ሓፈሻዊ ናይ ኩሉ እንታይ ከም ዝኾነ ከም ኣለኒ ብቁፅሪ ዝተዳለወ ከምፃልኩም እየ። ቅድሚኡ ግን ንእሽተይ ሳማራይዝ ገይረ ከብለኩም ኣብሎ ማለት እዩ። ስለዚ እንታይ ይብላ ኣሎ እዚ ፌደራል ሪዘርቭ ማርኬት ኮሚቴ ወይ ከዓ FOMC ሚቲንግ ንብሎም እቶም ንሶም ዝእክቡ ማለት እዩ። እቲ ኢንተረስት ሬት ንብሎ ዘለና ናብ 4.25 ወይ ክሳብ 4.50 ቆሪፆሞ ይብለና ኣሎ። ኦኬ፣ which is ናቶም ከምኡ ኢሎም ገምጋም ሂቦም ስለ ዝነበሩ ዕለት 2022 ዲሰምበር ከዓ ከምኡ እዩ ነይሩ። ናቶም ገምጋም ሂቦምና ነይሮም እዮም። ኤኒወይ ቅድሚ 3 ወርሒ፣ ቅድሚ 6 ወርሒ ክንደይ ኢንተረስት ሬት ክቆርፁ ከም ዝኾኑ ሂቦምና ነይሮም። እንተኾነ ግን ናይ ሎሚ ዝወሰንዎ ውሳነ ብጣዕሚ ክሎዝ እዩ ነይሩ ኢሎሞ። ክቁረፅስ ኣይግብኦን እዩ ዝብሉ ብዙሓት ኤክስፐርት ወይ ክኢላታት ኣለዉ። ምክንያቱ ከም ዝበልናዮ ታሪፍ ናይ ኢንፍሌሽን ክውስኽ ወይ ዝቕባበ ክውስኽ እዩ ዝብል ግምት ምስ ዝህሉ ንሶም ክቆርፅዎ ዘይኮነ ዝግብኦም እንታይ ደኣ ጠጠው ከብልዎ ወይ ከዓ ክውስኹሉ እዩ ትፅቢት ዝግበሮ። ግን ስራሕ ዝሰኣኑ ሰባት ስለ ዝበዝሑ ኣርባዕተ ነጥቢ ገለ እዩ ዘሎ ክንመፅእ ኢና ኣብ ክልቲኦም ተቐርቂሮም ዘለዉ። እዚ ከዓ ሓደ ካብቲ ዝኸፍአ በቃ ገምጋም ተቆሪፅካያ ፀገም ኣለዎ፣ እንተዘይቆሪፅካያ ከዓ ፀገም ኣለዎ ኮይኑ ኣዝዩ ሓደ ካብቲ ዘሸግር ክኸውን ንኢኮኖሚ ማለት ንስቶክ ማርኬት ግን ክንሪኦ ኢና። ኦፍኮርስ ወዲድልና ኣሎ ብዙሓት ኣብዚ ስቶክ ማርኬት ብሓፈሻ ኩለን እዚ ናይ S&P 500 ምስ ንሪኤን ኤንቪድያ ጥራይ ኣፍ ኢላ ኣላ። ምክንያቱ ብዙሕ ወሪዳ ስለ ዝቐነት እያ። ባይዘወይ ብዙሕ ካሽ ኣለዎም፣ ፅቡቅ ኣታዊታት ስለ ዘለዎም ፀገም የለን። ካልእ ናይ ፋርማሲ ኣብዚ ናይ ሄልዝ ኬር ናይ ክፍለ ጥዕና ተሪኢኹሞም ፖዘቲቭ ኣለዎ ኣብዚ ግዜ እዚ። ስለምንታይ እዩ? ሕማቅ ቁጠባ ወይ ናብ ሪሴሽን ገፅና ንኸይድ ምስ ንህሉ እዘን ትካላት እዚአን ከም በዓል ኮስትኮ፣ ዋልማርት ዝኣመሰላ ኮንሱመር ዲፈንሲቭ፣ ከም በዓል ኮካ ኮላ፣ ከም በዓል ቴስኮ ኣብ ኢንግላንድ ተሃሊኹም እዘን ዓይነት ትካላት ደሓን ዝኾነ ውፅኢት፣ ወርቂ ደሓን ዝኾነ ውፅኢት ዘምፃ እየን ማለት እዩ። ከም በዓል ተስላ ኸ? ዌል ትማሊ ህውኽ ኣይንበል ንርኣዮ ቀስ ኢልና ንብል ነርና። ኦረዲ ናይ 8% እያ ጎዲላ ዘላ መስለኒ፣ ክሪኤልኩም እየ ድሓን በብሓደ። ስለምንታይ እዩ? ገለ ካብቲ ሰንሲቲቭ ዝኾነ 410%፣ ኦ ማይ ጋድ፣ 10% ዳውን ኣላ። ኣይ ቲንክ ዝፅበየ እዩ፣ ምክንያቱ ብኢንተረስት ሬት ዝፅለዋ ትካላት እንተሃልየን ከም በዓል ተስላ እየን ቀልጢፈን ላዕልን ታሕትን ዝብላ ማለት እዩ። ስለዚ ናይ ማለት ከምዚ ጎዲሉ ክትብሎ ከለካ ብጣዕሚ ብዙሕ ኣይኮነን፣ ምክንያቱ ብብዙሕ ወሲኹ ስለ ዝቐነየ። ብሓፈሻ ግን ይሰሎት ነትዮም ሕጂ ተስላ ከም ዝበፂሓላ ተስላ ሰሚዕኩም 480 ዘዋፈርኩም ሜይቢ ዘይክትምለስ ከማን ተኽእሎታት ኣሎ ማለት እዩ። ኣይትምለስን ኣይኮንኩን ዝብል ዘለኹ፣ ግን እቲ ኢኮኖሚ ማዕረ ከምኡ ዝኸይድ ቁሩብ ጥንቅቕ ክንብል ኣለና፣ ኣዛኒቕና ክነዋፍር ኣለና ዘብለና ንሱ እዩ። ማይክሮ ስትራተጂ 350፣ ኤክሰለንት፣ which is good፣ ፅቡቅ። ምክንያቱ ናቱ ቫሉዌሽን ምስ ቢትኮይን ዝኸይድ እዩ፣ ክጎድለልና ናይ ግድን እዩ ማለት እዩ። ብዙሕ ግዜ ተዘራሪብና ኣለና ኣብዚ ቻነል። ኮይን ቤዝ ትሪእዎ ተሃሊኹም ናይ 10% ጎዲሉ ኣሎ። ኦፍኮርስ ቢትኮይን ይጎድል ስለ ዘሎ እዩ፣ ግን ማዕረ ከምኡ ክጎድል ኣይግብኦን እዩ። ምክንያቱ ቢትኮይን ላስት ታይም 100,000 ክበፅሕ ከሎ በዓል ማይክሮ ስትራተጂ 500 እየን በፂሐን ነይረን። ናይ 150 ንድሕሪት ተመሊሶም ኣለዉ ማለት። This is crazy. ኦኬ፣ ኢንተል 5%፣ ማይክሮን ሎማዓንቲ ኤርኒንግ ኣለዎና ክንሪኦም ኢና፣ 4% ጎዲሎም ኣለዉ። ሳውን ኦፍኮርስ ምስ ዝቁፀር ይኮን እዚኦም እኳ። ኤንቪድያ ሕጂ ንመጀመርያ ግዜ ማይናስ በፂሖም ኣለዉ፣ which is good. Hopefully 100 ትወርደልና ትኸውን ማለት እዩ፣ ኣብዚሕና ንገዝእ። ጉግል 3% ጎዲሉ ኣሎ፣ እዚ ዝፅንሓልኩም ድሓን። ፓላንቲር 71፣ ብዙሕ ኣይጎደለትን፣ ምክንያቱ ወሲኻ ስለ ዝወዓለት 3% 4% ወሲኻ ነይራ ማለት እዩ። ኤኤምዲ ብዙሕ ኣይጎደለትን። ኣፕል ብዙሕ ወሲኻ ቀኒሳ፣ is okay. ፌስቡክ 3% ጎዲላ፣ ማይክሮሶፍት ከምኡ። ስለዚ ኩለ ትካላት በዓል ክራውድ ስትራይክ ኦፍኮርስ በዓል ፎርቲነት ኣለና። ኦፍኮርስ ክምለስ ዘለዎ ተኽእሎታት ብጣዕሚ ልዑል እዩ፣ ግን ክወርደልና ሓደ ካብቲ ትፅቢት ዝገብረሉ ዝነበርኩ እየ። ኦፍኮርስ ትማሊ ናቱ ገምጋም ወላ ሂብና ነርና። ስታርባክስ ንባዕሉ ሓደ ካብቲ ናይ ብዙሕ ክንቀሳቀስ ዘይክእል ክኸውን ይኽእል ኣብዚ ግዜ ቁጠባዊ ከዓ ፀገም ኣብ ዘለወሉ ግዜ ማለት እዩ። ብሓፈሻ እዚኦም ኩለን ናይ ኡበር ከዓ ኣፕ ኣለና መጀመርያ ግዜ ከም ዝብለኩም፣ ግን ነዊሕ ወሪዱ ቀኒ ማለት እዩ። ብሮድኮም ብዙሕ ወሲኻ ዝቐነየ ትርእይዋ ታሕቲ ወሪዳ ኣላ። ኦኬ፣ ንሱ ዘይኮነ ግን ቲኤልቲ ኣለና ኣብዚ። ኦኬ፣ ቲኤልቲ ናይ ቦንድ ይልድ እዩ። ትማሊ ጠቂስና ነርና ኢና ንእሽተይ። ቲኤልቲ 1.2% ጎዲሉ ኣሎ። እዚ ከዓ ቦንድ እዩ። ስለምንታይ ጎዲሉ ዘሎ? ምክንያቱ ደቂ ሰባት ኣብ ስቶክ ማርኬት ወይ ኣብዚ ዘይኮነ ዘዋፍሩ ኣብ ምንታይ ይዋፍሩ ኣለዉ? ይልድ ማለት እዩ። ኣብቲ ቦንድ ይልድ ዝበሃል ብብዙሕ ሚእታዊት ይህቡ ስለ ዘሎ ኦፖዚት ክንሪኦ ኢና ፅንሕ ኢልና። እቲ ይልድ ወይ ከዓ እቲ ሚእታዊት ክበዝሕ ከሎ እዚ ከዓ እንዳወሓደ የውሕድ ማለት እዩ። ባይ ናው ኦፍኮርስ ናቲ ሓሳባት ክበኩም እየ። መጀመርያ ግን ሪላክስ። ታንክ ዩ፣ ታንክ ዩ፣ ታንክ ዩ ዮርዳ፣ ዌልካም፣ እንኳዕ ደሓን መጻኩም ኩሎም። ኦኬ፣ ስለዚ ሼር ክገብረልኩም እየ ኣሕዋት። ኦኬ፣ ናቱ መግለፂ ክመፃኩም እየ፣ ብድሕሪኡ ከዓ ክስታይ ክህልወና እዩ። ስለምንታይ ከም ዝጎደል ንእሽተይ ክበብ ከርእየኩም ማለት እየ። ኦኬ፣ ሆፕፉሊ ይረኣየኩም ኣሎ ኸውን። እዚ ጀስት ዳብል ቸክ ክገብር ጥራይ እዚኣ ኣሕዋት። ፐርፌክት፣ ይረአ ኣለዎ። ሶ ኣብዚ እንተሪኢኹሞ እዚ እዮም ፀብፃብ ሂቦምና ሎማዓንቲ ሰዓት 7 ብናይ ዩኬ ክኸውን ከሎ ወይ ከዓ ሰዓት 2 PM EST ታይም ትሪእዎ ተሃሊኹም ኣብ ናይ ኣሜሪካ ዘለኹም ማለት እዩ። Summary of economic projections. ኦፍኮርስ እዮም ኣባላት ዝኾንኩም ዝሓለፈ ቀዳም ናቱ ሓሳባት ተዘራሪብና ስለ ዝነበርና ኩሉ ግዜ ርክብ ገይሮም ኣርባዕተ ግዜ ኣብ ዓመት ፀብፃብ ገምጋም ናይ ኢኮኖሚ ወይ ቁጠባ ናይ ኣሜሪካ ይህቡና እዮም፣ እትዮም FOMC ንብሎም ማለት እዩ። እዚ ቁጠባ ገምጋም ክህቡና ከለኹ እንታይ እንታይ እዮም ዝህቡና? ሓደ ግሮስ ዶሜስቲክ ፕሮዳክት፣ ቁጠባ ናይቲ ዓዲ ከመይ ዕብየት የርኢ ከም ዘሎ፣ ኦኬ፣ ካብ 2024 ክሳብ 27 ጠቕላላ ናይ 3 ዓመታት ማለት እዩ። ካልእ ኣብዚ ኣለና GDP ኢለኩም ፀኒሐ፣ ዝሓለፈ ሂቦምና ነይሮም ሰፕተምበር ወርሒ 9፣ ሕጂ ከዓ ካልኣይ ግዜ ይህቡና ማለት እዩ። ኦፍኮርስ ኣብ ዓመት ኣለዋና ሸሞንተ ግዜ። ካልእ ኣንኤምፕሎይመንት ሬት ወይ ከዓ ስራሕ ዝሰኣኑ ሰባት ክንሪኦ ኢና ፅንሕ ኢልና እዚ ከዓ። ኦኬ፣ PCE ተዘራሪብና ኢና እቶም ኣባላት ዝኾንኩም። ኦፍኮርስ ኢንፍሌሽን እቲ ቀንዲ ዝጥቀሙሉ ኢንፍሌሽን እዚ እዩ። PCE ሄድላይን ኢንፍሌሽን ወይ ከዓ ኮር ኢንፍሌሽን ወይ ከዓ ኮር PCE ኢልና ንፅውዖ ገምጋም ሂቦምና ዝነበሩ ማለት እዩ። እቲ ዝዓበየ ግን ፌደራል ፋንድስ ሬት ወይ ከዓ እቲ ኢንተረስት ሬት ኢልና ንፅውዖ ዘለና፣ ንሕና ክንልቃሕ ከለና ፅልዋ ዝገብረልና፣ ገዛ ክንገዝእ ከለና እቲ ንኸፍሎ ወለድ ፅልዋ ዝገብረልና፣ መኪና ክንልቃሕ ከለና ፅልዋ ዝገብረልና፣ ኮታስ ኩሉ ነገራት ኣብ ዓለም ዘሎ ፅልዋ ዝገብረሉ እንተሃልዩ እዚ እዩ። ኦኬ፣ ስለዚ ናብ መግለፂ ክመፅእ ከለኹ እቲ ፀገም ዝመፀ ማለት እዩ። ክልተ ነገራት ክፈልጥዋ ደስ ዝብለኒ። ሓደ፣ ዝሓለፈ ሰፕተምበር ናቶም ገምጋም ሂቦምሉ ዝነበሩ ኣብዚ ኣለኩም ናይ ኩለን። ሓደ ናይ GDP ኣብዚ ንህለኩም ፕሮጀክሽን 2024 ኣብ መወዳእታ 2 ክመፅእ ኢሎሞ ዝነበሩ 2.5 መፅዩ። ሃይ ስለ ዝኾነ ኢንተረስት ሬት ክቆርፁ ኣይግብኦምን፣ እቲ ኢኮኖሚ ፅቡቅ እዩ ዘሎ ማለት እዩ። በቲ ካልእ ኣዘራርባ 2025 2 ክመፅእ ኢሎሞ ዝነበሩ 2.1 ክመፅእ ኢሎም፣ ሕጂ ግን ቀይሮሞ ሓሳባቶም ማለት እዩ። ኦኬ፣ ስለዚ ኢኮኖሚ ደሓን ክኸውን እዩ ዝብል ግምት ገይሮም ኣለዉ። 2026 27 ኣለና። ዝዓበየ ግን ኣብዚ ኢና ተኪርና ክንርኢ ሕጂ፣ ምክንያቱ ክነዋፍር ከለና ናይ ዝመፅእ ዘሎ ዓመት ከመይ ፅልዋ ክገብረሉ ይኽእል ኢልና ስለ ንዘራረብ ማለት እዩ። ኣንኤምፕሎይመንት ሬት እቲ ፀገም ዝመፀ ኣብዚ ትሪኢኹሞ 2027፣ 2027 ስቲል 4.2 ዘይኮነ ስራሕ ዝሰኣኑ ሰባት ከም ዝበዝሑ ሓሳባት ይህቡና ኣለዉ። ኣሕፅር ኣቢለ ክገልፀልኩም ክፍትን እየ፣ ፅቡቅ ገይሩ ዘይክርዳእኩም ስለ ዝኾነ እዮም። ካልእ 2025 ከ 4.3፣ which is good። ኣንኤምፕሎይመንት ሬት ክወርድ እዩ ኢሎም ገምጋም ሂቦም ኣለዉ። ክመፅእ ድዩ ኣይመፅእን ግን ብሳይንስ ዝተረጋገፀ የለን። ኣብዚ ዝበዝሐ ግዜ ከዓ ኩሎም ዋላ ንሶም ክጋገዩ ይኽእሉ እዮም ማለት እዩ። ዋላ ንሶም እናተቆፃፀርዎ ክጋገይዎ ዝኽእሉ ተኽእሎታት ብጣዕሚ ልዑል እዩ። እቲ እገም ግን ኣብዚ ኣለኩም። ኦኬ፣ PCE ኢንፍሌሽን እቲ ነዊሕ ግዜ ዝተዘራረብናሉ ሕጂ እቲ ዘሸግር ኢንፍሌሽን። ኦኬ፣ PCE ኢንፍሌሽን ክወርድ ዝግብኦ ይድይብ እዩ ዘሎ። ኣብ ዝሓለፈ 6 ወርሒ ገለስ ማእከላይ ይኸይዱ፣ ወላ ሓንቲ ኣይጎደለን ማለት እዩ። ስለዚ እዚ ኢንፍሌሽን እዚ ንእሽተይ ፀገም ኣምፂሎም ኣሎ ማለት እዩ። ኦኬ፣ ስለዚ ንኣብነት 2024 ትሪእዎ እንተሃሊኹም ኣብዚ 2.6 ክመፅእ ኢሎሞ ዝነበሩ ኣብ ክንደይ ኮይኑ? 2.8። ስለዚ ኢንፍሌሽን ልዒሉ፣ ናትና ገንዘብ ብኢንፍሌሽን ብዝቕባበ ይብላዕ ኣሎ ማለት እዩ። ፀገም ግን ኣብዚ ኣለኩም 2025 ኢንፍሌሽን ክንደይ መፅእ ርእዩ? 2.2 ክመፅእ እዩ ዝበልዎ ካብኡ ንላዕሊ እዩ ኮይኑ። ናቶም ታርጌት ከዓ ክንደይ እዩ? 2 ፐርሰንት እዩ ናቶም ዕላማ ማለት እዩ። እዚ ሕጂ እቲ ማርኬት ኣይፈትዎን ኣሎ። ንሶም ከዓ ኢንተረስት ሬት ክቆርፁ ይክእሉ እዮም። ምክንያቱ ኢንፍሌሽን ላዕሊ ተኮይኑ ኢንተረስት ሬት ክውስኹሉ እዮም ደኣ ዝግብኦም፣ ወለድ ንብሎ ዘለና ማለት እዩ። ንሕና ሞርጌጅ ድዩ ካልእ ነገራት ዝፀልዎ ክቕንስሉ ወይ ከዓ ከጉድልሉ ኣይክእሉን እዮም ማለት እዩ። ናብቲ ዝዓበየ ንምፃእ፣ ናብቲ ዝዓበየ ንኺድ። ኦኬ፣ ፌደራል ፋንድስ ሬት ማለት እዩ። እዚ ነዚ ፅልዋ ዝገብረሉ እዩ። ባይ ዘ ወይ ሕጂ ክንዛረበሉ ዝፀናሕና ኣብዚ ነዚ እቲ ኣንኤምፕሎይመንት ሬት ድዩ፣ እዚ PCE ድዩ፣ እዚ GDP ድዩ፣ ኩሉ ንምንታይ ዝፀሉ እዩ? ነዚ ዝፀሉ እዩ። ነዚ ፌደራል ፋንድስ ሬት ወይ ከዓ ኢንፍሌሽን ኢልና ንፅውዖ። ኦኬ፣ ኢንፍሌሽን፣ ኣይ ሚን ኢንተረስት ሬት ወይ ከዓ ወለድ ኢልና ንፅውዖ ማለት እዩ። ኣብዛ ዓመት እዚኣ እንታይ ኢሎሞ ነይሮም? ከምታ ዝበልዋ፣ ከምታ ፕሮሚስ ዝኣተውላ ቆሪፆምን። ኦኬ፣ ሸሞንተ ግዜ ክንቆርፅ ኢና፣ ሸውዓተ ግዜ ክንቆርፅ ኢና፣ ኣርባዕተ ግዜ ክንቆርፅ ኢና ኢሎም ከምታ ዝበልዋ ቆሪፆም ኣለዉ ማለት እዩ። እንተኾነ ግን 2025 ሜድያን ማእከላይ ኢና ንርኢ ዘለና ኣብዚ 3.4 ክኸውን እዩ። ኣርባዕተ ግዜ ወይ ሰለስተ ግዜ ኣርባዕተ ግዜ ክንቆርፅ ኢና 2025 ዝበሉ ሕጂ ግዜ እንታይ ኮይኑ? ናብ 3.9 ጥራይ እዩ ክወርድ ኢሎም ኣለዉ እቲ ኢንተረስት ሬት ማለት እዩ። እዚ እንታይ ማለት እዩ? ገዛ ክትገዝእ ከለኻ ትኸፍለሉ ሞርጌጅ ክበዝሕ እዩ ማለት እዩ። ኣይክውሕድን እዩ። ኦኬ፣ ኣይክውሕድን እዩ ማለት እዩ። ብዙሕ ክውሕደልና ዝግብኦ ኣይውሕድን እዩ። መኪና ክትልቃሕ ከለኻ the same፣ መኪና ክትልቃሕ ከለኻ ኣይውሕድን እዩ ማለት እዩ። ስለዚ እዚ 3.4 ብጣዕሚ ልዑል እዩ። ዋላ 2027 ከማን ክንሪኦ ከለና ስቲል ክንደይ ክመፅእ እዩ? 3.1 እዮም ዝብሉ ዘለዉ። እዚ ኢንፍሌሽን ምስ ዘይድይብ እዩ። ካብዚ ዘለዎ ክድይብ ምስ ዝጅምር ግን እዚ 3.1 ንብሎ ዘለና ክሳብ 4 ፐርሰንት ክኸውን ዘለዎ ተኽእሎታት ከማን ልዑል እዩ ማለት እዩ። እዚ ምስ ዝኸውን ከ እንታይ ክገብር እዩ? ገዛውቲ ክሓስር እዩ። ስቶክ ማርኬት ከም ዝድለ ክዓቢ ኣይትፅበዮን ኢኻ። ምክንያቱ ብዙሕ ልቓሕ ስለ ዘለካ ነቲ ልቓሕካስ ብዙሕ ወለድ ክትከፍለሉ ኢኻ ማለት እዩ፣ ብሕፅር ዝበለ ዘረባ ማለት እዩ። ስለዚ እዚ ፕሮጀክሽን፣ እዚ ገምጋም ሂቦሞ ዘለዉ ነዚ ስቶክ ማርኬት ናይ ሎሚ እንታይ ገይርዎ ኣሎ ማለት እዩ? ብጣዕሚ ፅሉይ ፅልዋ ገይሩሉ ኣሎ። ኣይ ቲንክ እቶም ኣባላት ዝኾንኩም ከም ዝበልክዎ ኣብ ዝሓለፈ ተማሂርናዮ ነርና፣ ናይ ቀዳም መደብና እሱ ነይሩ፣ ናይ ሰንበት ተዘይተጋግየ። ስለዚ እዚ ኩሉ እንታይ ክገብራ ክኢልዎ ማለት እዩ? ነዚ ንሪኦ ዘለና ስቶክ ማርኬት ብዓብዪ ፅልዋ ክገብረሉ ክኢሉ ማለት እዩ። ኦኬ፣ ብዓብዪ ፅልዋ ክገብረሉ ክኢሉ። እዚ ስቕ ኢሉ እዩ። TLT፣ ኮስኮ፣ ኢቭን ኮስኮ ከማን 1.5 ወሪዱ ሕጅስ። ክንመፅእ ኢና። ተስላ ኦልሞስት 10 ፐርሰንት ንእሽተይ ክምለስ ዝደሊ መስለ ኣሎ ዝመስለኒ። ንእሽተይ ክምለስ። To be honest, it's difficult። ብጣዕሚ ነዊሕ ብብዙሕ ወሲኹ ስለ ዝቐነየ it will be difficult ነዚ ዝመፅ ዘሎ። Maybe ኣብ ግዜ ክሪስማስ ራሊ ዝበልናዮ ክውስኽ ይኽእል። እንተዘይኮይኑ ግን በዓል ኤንፌዝ፣ እዘን ናይ ኤነርጂ፣ በዓል ተስላ ገለ ካብተን ቀልጢፈን ክፅለዋ ዝኽእላ ትካላት ስለ ዝኾና ናይ ግድን እየ ክወርዳ። ቢትኮይን ንባዕሉ ሰንሲቲቭ እዩ፣ ክኸውን ኣይግብኦን እዩ፣ ግን ሰንሲቲቭ እዩ፣ ቀልጢፉ ይፅሎ እዩ ማለት እዩ። ገለ ካብተን ዝፈትወን ትካላት ሮቢንሁድ ፐርፌክት 11 ፐርሰንት ጎዲሉ፣ ትሕቲ 30 ክወርድ ኣለዎ ኣነ ክገዝኦ ተኮይነ። ከምቲ ኩሉ ግዜ ዝበልኩ 41 42 ነይሩ ባይ ዘ ወይ። ሶፋይ 15 ወሪዱ፣ ማለት ናይ 10 ሚእታዊት ጎዲሉ። ብዙሕ ኣይኮነን ጎዲሉ፣ to be honest፣ ዓሰርተታት፣ 11፣ 12 ክወርድ ግብኦ። ናይ 10 ሚእታዊት ክወርድ ከሎ ግን ብጣዕሚ ብዙሕ፣ 10,000 ዘዋፈርካ 9,000 ክኸውን ኣሎ ማለት እዩ ብሕፅር ዝበለ። ኦኬ፣ ብዓብይኡ QQQ፣ እዘን 100 ዓበይቲ ትካላት 3.46 ብሓንቲ መዓልቲ ክወርድ extremely difficult እዩ። IWM፣ ተን ንኣሽቱ ትካላት ከደኣ፣ ተን ንኣሽቱ ትካላት ኢንተረስት ሬት ክቁረፅ ከሎ ፅቡቅ ውፅኢት ከምፃ ወይ ከዓ ዶናልድ ትራምፕ ምስ ተመረፀ ብጣዕሚ ዝተሓንበባ ትካላት ሎሚ ጥራይ በቲ ኢንደክስ ዝብሎም ትብሎ ኣለኹ ናይ ከባቢ 4.7 ፐርሰንት ክጎድል ብምኽኣሉ ነቶም ዘየዋፈርና ፅቡቅ ዕድል ክገብረልና ክእል፣ ነቶም ኣዋፊርና ፅናሕና ግን ፅቡቅ መኸሰብ ከሲብናሉ ስለ ዝፀናሕና ብዙሕ ኣይንህሰና ዝብል ግምት ኣለኒ ማለት እዩ። So thank you, thank you ኣባል ምዃንካ ሸዊት ሓውና፣ welcome። So እንታይ ክብለኩም ደልየ፣ እዚ ምጉዳሉ it was inevitable። ማርኬት ትኺሉ ክኸይድ ኣይክእልኒ። ንኣብነት ናይ ቢትኮይን ከምፃልኩም እየ። Where is Bitcoin? BTC ከምፃልኩም እየ። ንኣብነት ቢትኮይን ናይ መዓልታዊ ቻርት ተርኢናዮ ካብ 60,000 ናብ 100,000 ይኸይዱ። ካብ 108 ናብ 100 ስለ ዝወረደ ብዙሕ እዩ ምባል ኣየድልን እዩ። እንታይ ኢና ክንፈልጦ ዘለና ጥራይ፣ ማርኬት ኩሉ ግዜ ትኺሉ ክኸይድ ኣይክእልን እዩ። ኩሉ ግዜ ላዕልን ታሕትን ኣለዎ። ኩሉ ግዜ ዕድል ይህበካ እዩ። ኩሉ ግዜ ክሓልፈካ ክእል እዩ። ብሓፈሻ ግን ካልኣይ ዕድል ይህበካ እዩ ንኸተዋፍረሉ፣ which is ፅቡቅ ማለት እዩ። ሎሚ ግን ስቶክ ማርኬት ብጣዕሚ ብጣዕሚ ወሪዱ። በዓል ኤንቪዲያስ ኣፕ እዩ ነይሩ፣ 4 ፐርሰንት ወሲኹ ነይሩ። ኣንተ ገይረ ነይረ ከባቢ 136 ከባቢ ነይሩ፣ ክሪኦልኩም ይኽእል ኣብዚ። ያ፣ 136 70 ዝነበረ ናብ 130 ከይዱ። ኦፍ ኮርስ ፖዘቲቭ ሕጂ ንእሽተይ ይምለስ ኣሎ። ብሓፈሻ ግን ዓቢ ፅልዋ ገይሩሉ። እዚ ናይ ሎሚ እንታይ ዝገበርዎ፣ እዚ ዝተዛረብሉ ወይ ከዓ ሓሳባት ዝሃቡ ማለት እዩ። ኣብዚ ኣቐዲማ ክሪኦኩም ፀናሕኩ፣ ከምዚ ብዚ ክሪኦኩም ፀናሕኩ፣ "The Federal Reserve cuts by a quarter point, indicating fewer reductions ahead." ነቲ ዝመፅእ ዘሎ ዓመት ማለት እዩ፣ ኣሄድ፣ ያ፣ ነዚ ብሕጂ ዝመፅእ ዘሎ ዝቁረፅ ኢንተረስት ሬት እንታይ ገይሮም ብውሕድ ክቆርፁ ከም ዝኾኑ ኢንዲኬት። ፊወር ማለት ከዓ ብጣዕሚ ውሕድ ማለት እዩ። ኦኬ፣ ሕጂ ቆሪፆምሉ፣ ስለ ዝቆረፅሉ ግን ነዚ ዝመፅእ ዘሎ ዓመታት ፅቡቅ ክንቆርፅ ኢና ማለት ኣይኮነን። ምክንያቱ ኢንፍሌሽን ክውስኽ እንተኮይኑ ኢንተረስት ሬት ክቆርፅዎ ከም ዘይክእሉ ክንፈልጥ ንክእል ኣለና። እዚ ኩሉ ከሪአኩም ዝፀናሕኩ ካበይ ከም ዝመፅእ ሓሳባት እምበር ኩሉ ክርዳእኩም እዩ ማለት ኣይኮነን። ስለዚ እተን ሰለስተ ኣገደስቲ ዝኾና ንዕኦም እንታይ ነይረን? GDP፣ ግሮስ ዶሜስቲክ ፕሮዳክት ወይ ከዓ ቁጠባ ናይቲ ዓዲ ከመይ ከም ዝዓቢ፣ ካልኣይቲ PCE ኢንፍሌሽን ማለት እዩ። ናቶም ሜይን ኢንፍሌሽን ዝጥቀምሉ፣ ብዙሓት ኢንፍሌሽን እዮም ዘለውና፣ እቶም ቀንዲ ማለት እዩ። ሄድላይን PCE፣ CPI፣ እቲም ኮር PCE እንብሎ። ካልእ ኣንኤምፕሎይመንት ሬት ወይ ከዓ ስራሕ ዝሰኣኑ ሰባት ከዓ ኣዝዩ ኣዝዩ ሓጋዚ ወይ ከዓ ኣገዳሲ እዩ ነይሩ ንዕኦም ማለት እዩ። So stock market today እንታይ ይብላ ኣሎ? Wall Street slumps after the Federal Reserve hints at just two rate cuts for 2025. ን2025 ክልተ ኢንተረስት ሬት ጥራይ ኢና ክንቆርፅ ኢሎም ሂንት ስለ ዝሃቡ እንታይ ኮይኑ? ስቶክ ማርኬት ብጣዕሚ ሮማዕ ኢሉ ወይ ከዓ ታሕቲ ወሪዱ እዩ ዝብለና ዘሎ ማለት እዩ። ኦኬ፣ ካልእ ናብ ቦንድ ክንከይድ ከለና፣ ቦንድ ኢለ ጠቂሰልኩም ፀኒሐ። ኣብዚ ትሪእዎ ተሃሊኹም ኣብዚ ዝተፈላለዩ ዓይነት ቦንድ ኣለና። ናይ ኣሜሪካ ናይ 2 year ኣለና። ናይ 2 year ኣብ ዘለኩም፣ ናይ 2 year ኣብዚ ኣላትኩም ናይ 2 ዓመት ቦንድ ንመንግስቲ ተለቅሖሞ ንሱ ገንዘብ ይህበካ ማለት እዩ። 4.3 ፐርሰንት እዩ ዘሎ። ኦኬ፣ ንመንግስቲ ናይ ኣሜሪካ ስኻ ገንዘብ ተለቂሕካስ ን2 ዓመት ብዓመታዊ ብ4.3 ሚእታዊት ክህበካ እዩ። ስለዚ 4.3 ሚእታዊት ድሕሸካ ወላስ ሪስክ ወሲድካ ኣብ ተስላ ከተዋፍር እዩ ትመፅእ ሕቶ ማለት እዩ። ስለዚ ኣብ ተስላ 10 20 ፐርሰንት ክተምፃለያ ዝብል እምነት እንተሃልይካ ኣብ ተስላ ተዋፍር። ብዙሓት ሰባት እምነት ዘይብሎም ክህልዉ ይኽእሉ እዮም። ቦንድ ማርኬት ቀሊል ኣይኮነ፣ ውሑድ ኣይኮነን። ዳርጋ 30 ትሪልዮን ዝኣክል ገንዘብ ናይ ዓለም ኣብዚ እዩ ተዋፊሩ ዘሎ። ኣብ ስቶክ ማርኬት ግን 17 ቢልዮን ገለ ትሪልዮን ጥራይ እዩ ዘሎ ማለት እዩ። ስለዚ ኣብ ቦንድ ዘዋፍሩ ብጣዕሚ ሃብታማት፣ ብጣዕሚ ብዙሕ ገንዘብ ዘለዎም ሰባት እዮም። ስለዚ ካብ ስቶክ ማርኬት ኣውፂኦም ኣብ ቦንድ ከዋፍርዎ ዘሎ ተኽእሎታት ብጣዕሚ ልዑል እዩ፣ ነዚ ንክረኽቡ ማለት እዩ። ኦኬ፣ ናይ 10 ዓመት ኣብ ዘለኩም 10 year፣ እዚ ብጣዕሚ ወሲኹ ትሪእዎ ተሃሊኹም ናብ 4.4 መፂኡ። እዚ ከዓ ናይ 10 ዓመት ከለቅሓካ ዳይሬክትሊ ማለት እዩ። ኣብዚኣ ኣላ፣ ኣብዚኣ ኣላ፣ 4.5 ክመፅእ ከሎ ብጣዕሚ ሰማይ ተሰቒሉ ወይ ከዓ ላዕሊ ተሰቒሉ ኣሎ ማለት እዩ። እዚ ኸ እንታይ ማለት እዩ? ብሕፅር ዝበለ ገዛ ክትገዝእ ከለኻ ሞርጌጅ ክኸብረካ እዩ ማለት እዩ። ኦኬ፣ ራይት፣ ናብ ካልእ ክንከይድ ከለና ኢንትረስት ሬት ሕጂ ነቲ ዝመፅእ ዘሎ ዓመት ክንደይ ግዜ ቆርፂኦም ኢልናዮም? ከብየልኩም እየ ንእሽተይ። ትመፅእ ዘላ ኢንትረስት ሬት ድሕሪ 41 መዓልቲ ክቆርፅዎ እዮም። እዚኣ ከዓ ዕለት 29 ጃንዋሪ፣ ጥሪ ማለት እዩ። ኣብኣ ምስ ንርኢ፣ ያ፣ ኣብዚ ግዜ እዚ 41 ክቆርፁ ከም ዝኾኑ 100 ፐርሰንት ይመፅእ ኣሎ ኣብዚ ከዓ ማለት እዩ። ማርች ክንርኢ ከለና ወርሒ 3 በቃ ኣብኡ ኣለኩም 56 ፐርሰንት ሓንቲ ጥራይ እዮም ክቆርፁ ክሳብ ማርች እየ ዝብል ዘለኹ፣ ክሳብ ወርሒ 3። ስለዚ እዚታት ከዓ ነቲ ማርኬት ከሐጉሶ ኣይከኣለን። ወርሒ 5 ኸ? ዋላ ወርሒ 5 በቃ ካብዛ ዘለናዮ ክሳብ ወርሒ 5 ኢንተረስት ሬት ኣይቁረፅን ይብለና ኣሎ ብሕፅር ዝበለ፣ ወይ ከዓ 50 50 ክኸውን ኣሎ፣ ሓንቲ ግዜ ጥራይ ክትቁረፅ ማለት እዩ። ስለዚ ነዚ ዓመት ሙሉእ ክሳብ ዲሰምበር 25፣ 2025 ማለት እዩ፣ ክልተ ኢንተረስት ሬት ክንቆርፅ ኢና ዝብል ገምጋም ሂቦም ስለ ዘለዉ በዚ ማርኬት ዕዳጋ ንሪኦ ዘለና ማለት እዩ፣ ዋጋታት ስቶክ ማርኬት ኣይፈትዎን። እንታይ ኮይኑ? ወሪዱ ንክንገዝእ ፅቡቅ ዕድል ይህበና ኣሎ ማለት እዩ። ሶ ማይክሮሶፍት 3 ፐርሰንት ትሪእዎ ኣለኹም፣ ኣፕል 1.4፣ ኣማዞን 4 ፐርሰንት፣ ተስላ ኦልሞስት 10 ፐርሰንት ተመሊሱ ኣሎ ማለት እዩ። ስለዚ እዚ ፅቡቅ ዕድል ክህበና ምዃኑ ርግፀኛ እየ። እንታይ ኢና ክንገብር ንኽእል? ከምቲ ትማሊ ዝበልኩኹም ሰሲዕካ ዘይኮንካ ተዋፍር፣ እንታይ ደኣ ዶላር ኮስት ኣቨሬጅ እንዳገበርካ ብውሕድ ዝበለ ገንዘብ ኢኻ ትኸይድ እምበር ሃይፕ ስለ ዝሰማዕካ። ኣይ ቲንክ እታ ናይ ትማሊ ቪድዮ ካብዛ ናይ ሎሚ ንላዕሊ እታ ናይ ትማሊ ቪድዮ ኣዝያ ክትጠቕመኩም እያ። ምክንያቱ ናይ ሳይኮሎጂ ኦፍ ኢንቨስቲንግ ወይ ከዓ ናይ ሳይኮሎጂ ምስ ገንዘብ ዝተተሓዘ፣ ምስ ዕዳጋ ዝተተሓዘ ናይ ሳይኮሎጂ ፅቡቅ ጌራ ስለ ትገልፀልኩም ማለት እዩ። ራይት፣ ሶ ካልእ እንታይ ኣለና? ሎሚ ናይ ኤርኒን ኣለና። ናብ ሕቶታትኩም ቅድሚ ምምላሰይ ማለት እዩ። ኤርኒን ናይ መን ይክህልወና? ትሪእዎ ተሃሊኹም ኣብዚ ናይ ማይክሮን። ኦኬ፣ ማይክሮን ሓንቲ ካብተን ዝዓበያ ትካላት ናይ ምንታይ እያ? ናይ ሰሚኮንዳክተር ምስ በዓል ኤንቪድያ ኮይኑ እዚ ቺፕስ ነእትዎ ንጥቀመሉ ዝሕዙ እዮም ማለት እዩ። ስለዚ ናታ መግለፂ ኤርኒንግ ክህልወና እዩ ድሕሪ 10 ደቂቕ። ናታ ሕፅር ኣቢለ መግለፂ ክህበኩም እሞ ናብ ሕቶታትኩምን ናብቲ ከነዋፍርን ዘይነዋፍርን ኣብዚ ግዜ እዚ ከዓ ሓሳባት ክህበኩም ክፍትን እየ። ስለዚ ማይክሮን ሲምቦል ናታ ትሪእዎ ተሃሊኹም MU ማለት እዩ። ማንቸስተር ዩናይትድ ዳ ከይትገብርዎ እምበር ኣርሰናል ስዒሮም እዮም ሎሚ፣ ፀወታ ኣለዎም መስለኒ። ኣብ መንጎ ፀወታ ኢና መደብ ሒዝና፣ ይረኣኹን ፀወታ ኣጋጣሚ። MU ማንቸስተር ዩናይትድ፣ ሶ ብዩናይትድ ዘክርዋ ደሓን። ማይክሮን ብዙሓት ንጥቀመሉ ኢና፣ ከምዚ ሜሞሪ ማለት እዩ። እቲ ሜሞሪ ንጥቀመሉ ስእልታት ከሪኦኩም እየ ደሓን። ሓንቲ ካብተን ዝዓበያ ትካላት እያ፣ ፅቡቅ ወፅኢት ዘምፀት፣ ከም በዓል AMD፣ ከም በዓል ብሮድኮም ብሓፈሻ ዝረኣናያ ሰሚኮንዳክተር ዝኾና ትካላት ማለት እዩ። ኦኬ፣ ካብተን ሰሚኮንዳክተር ዝኾና ትካላት እያ። ሎሚ ኤርኒን ኣለዋ። ብሓፈሻ ክንሪኦ ከለና ካብ Q1 2024 ጀሚሩ ወይ Q4 ወይ Q3 2023 ንረኣያ፣ ወርሒ 9 ከባቢ ዝነበረ ናይ 2023 ናቶም ረቨኒው ዕቤት ኣይነበሮን። ኦኬ፣ ብድሕሪኡ ብዙሕ ኣይኮነን። ብድሕሪኡ ዘሎ ዕቤት ርእይዎ፣ ብ15 ፐርሰንት ዓብዩ፣ ብ57 ዓብዩ Q2 2024 ማለት እዩ። ብድሕሪኡ 81 ሚእታዊት ዓብዩ፣ ብድሕሪኡ ከዓ 93፣ ከም ናይ ኤንቪድያ ከም ናይ በዓል ፓላንቲር ዓይነት ማለት እዩ፣ 93 ሚእታዊት ብምዕባዩ እቲ ግሮስ ፕሮፊት ወይ ከዓ እቲ መክሰብ ናቱ ብጣዕሚ ክዓቢ ብምኻሉ ስቶክ ዋጋ ናይ ማይክሮን እንተሪኢኹሞ ኣብ ውሽጢ 5 ዓመት 100 ፐርሰንት ክትውስኽ ከላ ኣብ ናይ ሓደ ወርሒ 15 ፐርሰንት ወሲኻ ቀንያ ኣብዚ ግዜ እዚ ማለት እዩ። ስለዚ እዚ ኣታዊታት ናቶም ከም ትሪእዎ ተሃሊኹም ብጣዕሚ ፅቡቅ ነይሩ፣ ጎዲሉ 2023፣ ሕጂ ግን እንዳወሰኸ እንዳወሰኸ ከይዱ 14 ካብቲ 17 ኤርኒን ወይ ኣታዊ ዝሃብሉ ከዓ ናቶም ረቨኒው ማለት ነቶም ኣታውን ናቶም EPS ንሓንቲ ብርኪ ዘእተውዎ ኣታውን እንታይ ኮይኑ ዕብየት ኣርእዩ ማለት እዩ። ስለዚ እዚኣ ከዓ ሓንቲ ካብቶም ብሉፃት ትካላት ምኳና ፍሉጥ እዩ። ኣጋጣሚ ሎሚ እቲ ሕማቅ ግዜ ስለ ዝኾነ ኣሸግር ከብል እዩ። ምክንያቱ እቲ ናይ FOMC ሚቲንግ ፀብፃብ ዝሃቡና ምስቲ ናይ ኢንተረስት ሬትን ገለን ቁሩብ ፅልዋ ክገብረሉ እዩ። ብሓፈሻ ግን let me get back to this one። ብሓፈሻ ግን ከምዚኣ ትገብር ትሪእዎ ተሃሊኹም ኣብዚ እዚ ድራም ዝበሃል ናይ ሜሞሪ ማይክሮ ትፈልጥዎ ትኾኑ ኢኹም ኩለኹም። ኤኒወይ እዚ ናይ ሜሞሪ ትሪእዎ ተሃሊኹም ኣብዚ ከምዚ ወይ ከዓ እዚ ናንድ ዝበሃል ናይ ፍላሽ ሜሞሪ፣ እዚ ከዓ ተመሳሳሊ እዩ። ዝተፈላለዩ ዓይነት ሲስተም ኣለዎም። ከምዚ ናይ ኤንቪድያ ዓይነት ኮይኑ እዚ ግን ንብረት ይሕዘልካ ማለት እዩ። ምሽ ኣብ ገዛኻ ንኣብነት መኪና ተሃልያስ እንታይ ትገብር? ንብረት ከተቐምጠላ ትኽእል ኢኻ ብውሽጢ፣ ራይት? ንብረት ኣብታ መኪና ውሽጥኻ ተቐምጥ ኢኻ፣ ከም መኻዚኖ ትጥቀመሉ ኣለኻ ወይ ገዛኻ ወይ ካልእ ማለት እዩ። እዚ ከዓ ልክዕ ዝሃብዋ ዳታ ሓበሬታታት ኣብኡ ተፅንሓሎም ማለት እዩ። ንኣብነት ሓንቲ መኪና ክትከይድ እንተኮይና ካብ ሓደ ቦታ ናብ ሓደ ቦታ እንታይ ከድልየካ እዩ? ማፕ ከድልየካ እዩ። ነቲ ማፕ ግን ሒዛቶ ዘላ እዚኣ ናይ ማይክሮን እያ። ስለዚ እቲ ቀንዲ ስራሓ ኣብቲ ሜሞሪ ከም መሓዝ፣ ከም ዳታ ሓበሬታ ኢንፎርሜሽን ምሓዝ እዩ ናቶም ስራሕ ማለት እዩ። ኣብዚ ናይ ኮምፒውተራት ዝኣቱ እዩ ከም ትሪእዎ ዘለኹም፣ ስእልታት ነቐምጠሉ ከምኡ ተመሳሳሊ ንሓበሬታ ይሕዘልካ እዚ ማለት እዩ። ስለዚ ናይ ማፕ ንኣብነት ሂበኩም ዘለኹ እምበር ኣብ ዝተፈላለየ ዓይነት ስራሓት ከም ሜሞሪ ዝጥቀሙሉ፣ ከም መኻዚኖ ዝጥቀሙሉ እዚ ማይክሮን ትበሃል ትካል እያ። ሎሚ ኤርኒንግ ክህልዋ ይፅንሕ ኢሉ። እቲ EPS ንብሎ ዘለና 8.7 ቢልዮን ኣታዊ ከምፅኡ ትፅቢት ይግበረሉ ኣሎ። ካብኡ ንላዕሊ ተኮይኑ ክትውስኽ እያ። 1.76 ከዓ ናቱ ገምጋም ናይ EPS ወይ ከዓ ኤርኒንግ ፐር ሼር ተዋሂብዎ ዘሎ እዩ። ናቱ ሓሳባት ፅንሕ ኢልና ብሓንሳብ ክንሪኦ ኢና ዕዳጋ ክኽፈት ከሎ ማለት እዩ። ንሕጂ ግን ሕቶን መልስን ክህልወና ስለ ዝኽእል ናብኡ ክኣቱ። ራይት፣ ሶ ኣነ I am happy ስቶክ ማርኬት ምጉዳሉ ንዓይ ፕራይቨትሊ ብውልቀይ ማለት እዩ፣ ፐርሰናሊ ንዓይ፣ ንኻልእ I don't know። ተዘይኮይኑ ግን ነዚ ዝመፅእ ዘሎ ዓመት ፅቡቕ ዕድል እዩ ዝህበና ዘሎ። ምክንያቱ እተን ንፈትወን ትካላት ዋግአን ክጎድለልና ክእል እዩ ማለት እዩ። ንፈትወን ክብል ከለኹ በዓል መን እየን? ተስላ። ክንደይ ተስላ ሰብ ክገዝእ ይደሊ እዩ፣ ራይት? ሆፕፉሊ ክሳብ 200 እኳ ኣይትወርድን እያ። ካብ 200 ክሳብ 300 ከላ ዋጋ ክሳብ 500 ክሳብ 1000 ብርክታት ምገዛእኩ ነይረ ዝብል እምነት ነይረ ነዚ ዓመት ክልተ ዓመት ኣብኡ ተትፀንሕ ማለት እዩ። ኣብኡ ከይበልናያ ግን ሰላም ከይበልናያ ከለና ወይ ብዙሕ ከይገዛእና ከለና ኦረዲ ናብ 400 500 ከይዳ። ሆፕፉሊ ሕጂ ከዓ ንክትወርድ ክሕግዛ ዘሎ ተኽእሎታት ብጣዕሚ ልዑል እዩ ማለት እዩ። በዓል ኤንቪድያ ውሕድ ከሎ ክንገዝኣሉ ዕድል ይህበና እዩ። ቢትኮይን ዘይገዛእና ኦፍኮርስ ሆፕፉሊ ንእሽተይ ትወርድና ትኸውን ኣብ 91 92 ከባቢ እቶም ዘየዋፈርና ማለት እዩ ወይ ምስ ኣስተተሓሓዛ ከነዋፍር ዕድል ክህበና ይኽእል እዩ። QQQ ከምኡ ናይ 3 ፐርሰንት ጎዲሉ ከሎ ተገዚእናዮ ተመሊሱ 6 ፐርሰንት ተወሲኽልና እቲ ገንዘብና ብደሓን ሚእታዊት ክውስኽ ይኽእል እዩ። ብዓብይኡ ግን እተን ሓሊፈናና ንብለን ስቶክስ ከም በዓል ሮቢንሁድ ዝኣመሰላ ታሕቲ ናይ 20 30 40 ፐርሰንት ክወርዳልና ከለዋ ፅቡቕ ዕድል ይህበና ኣለዋ ማለት እዩ። ስለዚ ብሕፅር ዝበለ በዓል ሶፋይ ከምኡ። ሶ ሕፅር ዝበለ ሕጂ ተገዛእና ዶ ፅቡቕ ወላስ ኣይኮነን ትብሉ ተኮይንኩም፣ ዋላ ትማሊ ኣብዚኣ ሕቶ ርእይቶ ሂብኒ ነይሩ ሓደ ሓውና። እንታይ ኢኻ ትገብር? እቲ ማርኬት ርግፀኛ ስለ ዘይኮነ ብስም ዶናልድ ትራምፕ ተመሪፁ ኣሎ ኢሉ እዩ ዝኸይድ ዘሎ። ዩፎሪያ ማለት እዩ፣ ፍርሒ። እቲ ናይ ሳይኮሎጂ ነገር ክንፈልጦ ክንቀል ኣለና። ስለዚ እንታይ ኢና ንገብር? ኣትሊስት 10 ፐርሰንት ኣታዊኻ ዲፐንድስ ኤኒወይ ካብ ሓደ ናብ ሓደ ክፈላለ ክእል እዩ፣ ግን ኣትሊስት 10 ሚእታዊት ድዩ ገለ ካሽ ትሕዝ ዶ፣ እቲ ካልእ ግን ኩሉ ግዜ ኣብ ሪስክ ዘይብሉ ኣዛንቕ ኣቢልካ እንተዋፊርካዮ ይሓይሽ ዝብል እምነት ኣለኒ ማለት እዩ። ሓጉሻ waiting ተስላ to go down. Hopefully ኣነ ከማን ክፅበ እየ። I think ትማሊ ዋላ ሂበኩም ነይረ። ኣብዚ ዝነበረቶ ዋጋ ናይ 500 ኣይገዝኣን እየ። That's impossible። 480 490 ክገዝኦ። Hopefully ግን I could be wrong, it could be 1000 ክትከይድ ትኽእል እያ። ብሞመንተም ትኸይድ ትካል ስለ ዝኾነት። ብሓፈሻ ግን ብዙሓት ትካላት ኣለዋ ክንገዝአን ዝደሊ ዝፈትወን ትካላት፣ ግን extremely high valued ዝኸዳ ትካላት ኣለዋ ማለት እዩ። ሓንቲ ካብአን ተስላ my favorite ትፈልጡኒ ኢኹም ኣብዚ ዘለኹም። ፓላንቲር ከምኡ ሕጂ ከማን ኣይወረደትና ኣላ ካብ 70። ሮቢንሁድ ኣለና፣ ሶፋይ ኣለኩም፣ ብዙሓት ሶፋይ ትፈትዉ። ሮኬት ላብ ኣለና፣ ምስ ሮኬት ዝተተሓሓዘ ኣትሊስት ናብ ትሕቲ 20 ኢለኩም ነይረ፣ ኣትሊስት ትሕቲ 20 ተዝኸውን ስቲል ምገዛእኩ ነይረ ወላ ኣብዚ ማለት እዩ። ስለዚ ብዙሓት ትካላት ኣለዋ፣ ቁሩብ ዕድል ክበና ይኽእል እዩ። ብዓብዩ ከዓ MSTR ኣለኩም፣ እቲ ዝዓበየ ውፅኢት ዘምፀአ ኣብዚ ዓመት። ኣትሊስት I think ኣብ ፅቡቕ ቫልዩ ክኸውን ዘለዎ ተኽእሎታት ብጣዕሚ ልዑል እዩ። ምክንያቱ ናይ 10 ፐርሰንት ጎዲሉ ኣሎ፣ ቢትኮይን ከዓ ክንደይ ጎዲሉ? ናይ 3 ፐርሰንት። ስለዚ እቲ ናቱ ቫሉዌሽን ዳርጋ ማእከላይ ኮይኑ ይኽእል እዩ፣ ክኸውን ይኽእል እዩ ማለት እዩ። ስለዚ ቢትኮይን ሕጂ ናብ 95 ክወርድ ከሎ ከም በዓል ማይክሮ ስትራቴጂ ትሕቲ 300 ክወርደልና እዩ። It means ንኸተዋፍረሉ ፅቡቕ ግዜ ክንብሎ ንኽእል ኢና ማለት እዩ። So ናብ ሕቶታትኩም ክኸይድ ኣሕዋት። ጅስት ኣይተዋፍሩ ይኮንኩን ዘለኹ፣ ከተዋፍሩ ከለኹም ንእሽተይ ኣዛንቕ ኣቢልኩም። እቶም ኣባላት ዝኾንኩም ፀገም የለን። ምስዚ ናይ ኢኮኖሚ ሎሚ ሒዝናዮ ዘለና ኣረኣኢ ብምባል ኣብ ዝመፅእ ዘሎ መደብና ቁሩብ ከነዋፍረሉ ንኽእል ትካላት ኣብ ፋሕ ኣቢልና ክንሪኦ ክንፍትን ኢና። እቶም ኣባላት ዘይኮንኩም ከዓ ዶላር ኮስት ኣቨሬጅ እናገበርኩም ኣብተን ትፈትወን ትካላት ክተዋፍሩ ይምሕፀነኩም። ግን ሰሲዕና ክነዋፍር የብልናን። ብፍላይ ማርኬት ከምዚ ከይድዎ ዘሎ ሰማይ ተተሰቒሉ እንታይ ክትገብር ዘላ? ሰብ ክስስዕ ከሎ ንስኻ ከዓ ጥንቅቕ ክትብል ኣለካ ማለት እዩ። ኩሉ ሰብ ስቶክ ማርኬት፣ ስቶክ ማርኬት፣ ስቶክ ማርኬት ስለ ዝበለ ንሕና ነዋፍረሉ ማለት ኣይኮነን። እንታይ ደኣ ከመይ እያ ትኸይድ ዘላ ኢልና ሓሲብና ከምታ ትማሊ ዝረኣናያ ዝተተምሃርናያ ኣብዚ ተነይርኩም ኣብ ናይ ሳይኮሎጂ ኣብ ግምት ከነእትዎ ይግብኣና። ስለዚ እዮብ ሓውና ታንኪዩ ኣባል ምዃንካ። Yes, perfect. ስምሩ፣ okay, thank you. ሰላም ሰላም፣ ትዕግስቲ ዘቢብ፣ welcome. ቀዳም ክህልወና እዩ፣ ሼር ክገብረልኩም እየ ስክሪን ኣበይ ከም ትረኽብዎ ዙም። ላይክ ንገብር ኣሕዋት፣ ያ ላይክ ንግበር፣ ላይክ ንግበር እስከ ፕሊዝ። ሰላም፣ ከመይ ተምስዩ? What do you think to buy now? Dollar cost average, but a little bit ግን ጥንቅቕ ንበል እምበር። Yes፣ ብጣዕሚ ተወሪድልካ 10 20 ፐርሰንት ጎድልካ ከሎ፣ yeah, it's good time to buy. ምስ ወሰኸ ዘይኮንካ ትገዝእ፣ ከምዚ ሕጂ ክጎድል ከሎ እስቲ ኣድቫንቴጅ ትጥቀመሉ ማለት እዩ። ኣትሊስት መምሃሪ ይኾነና ማለት እየ። Keep going ብሪን፣ thank you, thank you ሓድሽ ሓውና። Long term investor don't worry. Exactly, that's the point, another point. Long term ክሳብ ዝኾንካ እሞ ክወርደልካ ከሎ ተዋፍር። ምክንያቱ 3፣ 4፣ 5 ዓመታት ክጠቕመና ዝኽእላ ትካላት ኢና ነዋፍር እምበር ድሕሪ ሰሙን እንታይ ክኸውን ስቶክ ማርኬት ኢልኩምኒ I have no idea። ክፈልጦ ኣይክእልን እየ። ክፈልጦ ዝኽእል ሰብ ከዓ የለን። ባዕሉ ጅሮም ዝበሃል ሰብኣይ እቲ ሎማዓንቲ ፀብፃብ ዝሃበና ክፈልጦ ኣይክእልን እየ። ሰላም ሙሴ ሓውና። Right now I am 5000 in my portfolio. 5000 profit or loss or in general ናትካ value? What happened to Tesla? ሙሴ ሓውና I hope ነፂራ ትኸውን። Jerome Powell will be fired by Trump. Another point, ጀሮም ፓወል ክስጎግ እዩ ዝብሉ ሰባት ብጣዕሚ ብዙሕ እዩ። ኣብ ሕቶ ዋላ ተሓቲትዎ ነይሩ። ኣብዚኣ ዘይኮነት ኣብ ዝሓለፈ ሕቶ ዶናልድ ትራምፕ ተመሪፁ ክትስጎግ ኢኻ ኢሎሞ ነይሮም፣ ነቲ ናይ ፌደራል ሪዘርቭ ማእከላይ ባንክ ዝቆፃፀሩ ሓላፊኦም ማለት እዩ። ስለዚ ንሱ ክስጎግ ተኮይኑ ከዓ ሓድሽ ነገራት ክመፃና እዩ፣ ሓድሽ ኢኮኖሚ ክኸውን እዩ። ስለዚ ዘይተረጋገፀ ነገራት ብዙሕ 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 ክህልወና እዩ ማለት እዩ። እሞ ቴሌፎን ሃበና፣ ቴሌፎን። ብርግፅ እታ ናይ ትማሊ ቪድዮ ገላፂት እያ ነይራ። Exactly, thank you ሸዊት ሓውና። ኢንፍሌሽን እንተልዕል ድዮም ኢንተረስት ዝቆርፁ? No, no, ኢንፍሌሽን እንተልዒሉ ኢንተረስት ሬት ይውስኹ። ምክንያቱ ሰብ ክልቃሕ ስለ ይኸብሮ ሰብ። ንኣብነት ኢንተረስት ሬት ተኸቢሩ እኮ ንሳ ክትልቃሕ ከለኻስ ይኸብረካ ኣሎ ማለት እዩ። ብሕፅር ዝብል ንኣብነት 5% ኢንተረስት ሬት እንተሃልዩ ገዛ ክትገዝእ ከለካ ናይ ሞርጌጅ 7፣ 8፣ 9% ከኽፍሉኻ እዮም፣ ዲፐንድ ናበይ ትቕመጥ፣ ናትካ ክሬዲት ስኮር ብምርኣይ ማለት እዩ። ስለዚ ዳኒ ኣስሊ ኢንፍሌሽን ክልዕል ከሎ ኢንተረስት ሬት ከዓ ይውስኹሉ ወይ ከዓ ጠጠው የብልዎ ማለት እዩ። ግን እቲ ካልእ ነገራት ከዓ ኣብ ግምት የእትዎም። ኣንኤምፕሎይመንት ሬት፣ ስራሕ ዝሰኣኑ ሰባት፣ GDP ናይቲ ዓዲ ቁጠባ ከመይ ይዓቢ ኣሎ፣ እዚ ከዓ ኣብ ግምት የእትዎ እዮም። እቲ ሜይንሊ ግን ኢንተረስት ሬትን ስራሕ ዝረኽቡን ዝስእኑን ዘለዉ ሰባትን ኣብ ግምት የእትውዎ ማለት እዩ። ኦኬ፣ ስለዚ ስራሕ ዝስእኑ ሰባት ክበዝሑ ከለዉ ኢንተረስት ሬት የጉድልዎ፣ ኢንፍሌሽን ክውስኽ ከሎ ከዓ ኢንተረስት ሬት ይውስኽዎ ማለት እዩ። Waiting Tesla to go down። ብርሂን ሓወይ ንሃበና ትምህርቲ ብጣዕሚ የመስግን። ቀፂለ ዝብል ኣብ ኣፕ ስክሪን ንጥቀም for fundamental and technical analysis ፅቡቅ ዶ ትብሎ ዝብል ኣፕ እንታይ ዝብል ቀፂለ ቲፕራንክ ሪኣ ኣይፈልጥኒ፣ ሪኣ ኣይፈልጥኒ። ዳኒ ታንኪ። ግን ማርኬት ሰንቢዱ ፀኒሑ ግን ሕጂ ቁሩብ ረጊኡ፣ ረጊኡ ዶ ዘይክረግእ ክእል እዩ። ማይክሮ ስትራቴጂ 348 ዘይክረግእ ክእል እዩ። ማርኬት ያ ተዓፂባ ማርኬት ሕጂ ኦልሬዲ ኣፍተር ማርኬት 1% ዳውን ኣሎ። 70 ኣላ ሕጂ። ፓላንቲር ሮቢንሁድ 0%፣ ተስላ ስቲል 438 ኣላ። ምርጋእ ይበሃልኒ እዚ ባይ ዘ ወይ ምርጋእ ይበሃልኒ። ቢትኮይን ኣብኡ እያ ዘላ፣ ንእሽተይ ውስኽ ኣቢሉ ነይሩ ክኸውን ይኽእል እዩ፣ ግን ብዙሕ ኣይኮነን፣ ብዙሕ ምንቅስቃሳት ኣይኮነን ገይሩ ማለት እዩ። ጆንሰን ኤን ጆንሰን እዚ ናይ ፋርማሲ ናይ ሕክምና ማለት እየ። ጆንሰን ኤን ጆንሰን ትፈልጥዎ ትኾኑ ኢኹም። እዚ ብዙሕ ኣይጎድልን እዩ፣ 1% ጎዲሉ ኣሎ። ኦፍኮርስ ግን ከምቲ ናይ በዓል ቴክኖሎጂ ኣይኮነን፣ ከም ናይ በዓል ፓላንቲር ንብሎ ዘለና፣ ከም ናይ በዓል ቢትኮይን ኣይኮነን። ኮስኮ ልክዕ ከምኡ 41.7 ወሪዱ ኣሎ። ግን QQQ ግን ቴክኖሎጂ 3.6% ክጎድል ከሎ እዚ 4.4 ንኣሽቱ ትካላት ማለት እዩ፣ 4 ነጥቢ ገለ ሚእታዊት ክጎድል ክኢሉ ኣሎ ማለት እዩ። እዚ ናይ ኣሜሪካ ቁጠባ ድዩ ዝውክል ዋላስ ኩላይ ናይ ኤውሮጳ? ናይ ኣሜሪካ እዩ ቤታ፣ ናይ ኣሜሪካ እንዲ እዚ። ኣብ ስቶክ ማርኬት ግን ንሱ እዩ ዝፀልዎ። ስቶክ ማርኬት ብፍላይ ኣብ ናይ ኣሜሪካ ኢና ነዋፍር። እዚ ንጥቀመሉ ዘለና ፌስቡክ፣ ዩቲዩብ፣ ዋትኤቨር ኩሉ ነገራት ናይ ኣሜሪካ ስለ ዝኾነ ብስቶክ ማርኬት ኢልና ኢና ንዛረብ ዘለና እምበር ናይ ሞርጌጅ ናይ ገዛ ክንብል ከለና ሕጂ ናይ ኣሜሪካ እዩ ዝፀልዎም። ኦፍኮርስ ግን ኣብ ዓለም ለኻዊ ዳርጋ ሓደ ዓይነት ኢኮኖሚ ስለ ዝኸይድ ቁሩብ ፅልዋ ክገብረሉ ናይ ግድን እዩ። ኣርሰናል ስዒሮም ዶ? እስከ ስኮር ንገሩኒ። ኣርሰናል ክንደይ ብክንደይ ኣለዉ ክፍሉ? Thanks brother። Thank you, thank you ሙሴ። ማይክሮ ስትራቴጂ 300 ተወሪዳ፣ I wanna start DCA። I agree, I agree. It depends። ቢትኮይን ከዓ ቢትኮይን ኣብ 100 ከላ I think it may as well be a good time to 350 ከማን it's not too bad, it's not too bad ካብ ዝነበረቶ ተሓይሽ ማለት እየ። MU go down። Okay, MU ከዓ ረሲዕና ፀኒሕና ሓቅኻ። Thank you። ናይ MU, oh my goodness, 17%, 17% ከይዶም ኣለዉ። እዚኦም ማይክሮን እዚኦም ሕጂ ኤርኒንግ ክንህቦም ፀናሕና ማለት እዩ። ኣብ ሾው እዩ ክንደይ ስኮር ናቶም ክሪኦልኩም እየ፣ ናቶም ኤርኒንግ ማለት እዩ። That's good። ስለዚ ኩሉ ክወርደልካ ከሎ is a blessing, is good። ብፍላይ ን3፣ 4፣ 5 ዓመታት ኣተኪርካ ክትገዝእ ከለካ that's when you need it። Okay, ማይክሮን ቢት ገይሮሞ። ኣክቹሊ ጋይድ መምርሒ ገለ ሕማቕ ኣምፂኦም ኣለዉ ማለት ክሪኤልኩም እየ። Oh my God፣ ክምለሰኩም እየ። Anyway ናብዚአን ናይ ማይክሮን ከርእየኩም መጀመርያ። Okay, so ማይክሮን እንታይ ኢለኩም ፀኒሐ? እዛ መፅሓፍ ኣቢና እዚ ትሪእዎ ተሃሊኹም 1.79 ኣምፂኦም፣ 1.77 ከዓ ትፅቢት ነይርዎ። ቢት ገይሮሞ ግን ብብዙሕ ኣይኮነን። ጀስት ኣብኡ ማለት እዩ። ከምታ ታርጌት እያ። ረቨኒው ኤክስፔክት ዝነበረ 8.7 እዩ፣ ዘምፅዎ ከዓ 8.7 ኣምፂኦም። ቢት ይብል ኣሎ፣ ማዕረ መፂኡ ማለት እዩ። ናይ ሰናቲም ናይ ኣሽሓት ጥራይ ፍልልይ ዘለዎ እምበር ብብዙሕ ኣይኮነን ቢት ገይሮሞ። እዚአን ናይ ማይክሮ ናይ ቴክኖሎጂ ትካላት ከዓ እንታይ ኢና ትፅቢት ንገብረለን ንሕና? ብብዙሕ ሚእታዊት ክውስኻ ትፅቢት ንገብረለን ኢና ማለት እዩ። ወይ ናተን ኤርኒን ወይ ናተን መፃኢታት ዘሎ ብብዙሕ ክህባና ትፅቢት ዝግበረለን ዓይነት ትካላት እየን። ኣብዚ ግዜ እዚ ግን ኦፍኮርስ ብዙሕ ወሪዳ ንሪኣ ኣለና። ስለዚ በዓል ፓላንቲር፣ ኣይ ሚን በዓል ኤንቪድያ ክወርዳ ክእላ እየን ምስኣ 1.7። የስ የስ፣ 127 ወሪዳ ዋላ ኤንቪድያ ማለት እዩ። Which is good, which is good. We just buy more. ብዙሕ ንገዝእ ማለት እዩ፣ ብዙሕ ንገዝእ ማለት እዩ። ስለዚ ማይክሮን 17 ፐርሰንት ማይናስ ፀኒሓ፣ ንእሽተይ ትምለሳ፣ ናብ 85 ጎዲላ ፀኒሓ፣ ሕጂ ግን 89 90 ተመሊሳ ኣላ ማለት እዩ። ኦኬ፣ that's interesting, interesting. ክሪኤልኩም እየ ፅንሕ ኢለ ፅቡቅ ገይረ። ታንክ ዩ ወዲ ያቆብ ብርሂን። ታንክ ዩ፣ ታንክ ዩ ሰሊ ሓውና። ዋትሳፕ ፅሒፈልካ ኣለኹ፣ ግሩፕ የእትወኒ። ሹር ሹር፣ ብዋትሳፕ ፅሓፉለይ ኩልኹም። ብርሂን ከመይ ኣምሲኻ? ሊንክ እባ ናይ ሜምበርሺፕ ሼር በለና። ኦኬ፣ ኣብኡ ኣላትኩም፣ ኣብዚ ናይ ዲስክሪፕሽን ኣላትኩም፣ ኣብዛ ነፍሲ ወከፍ ቪድዮ ዲስክሪፕሽን ስቶክ ማርኬት ኮርስ ትብል ኣላትኩም። 10 ቅርሺ ክትከፍሉ ትኽእሉ ኢኹም። ሕጂ ኣባላት ዝኣተኹም ኢዮብ፣ ሸዊት፣ MRT፣ thank you so much guys. ሼር ክገብረልኩም ኤኒወይ ብኸመይ ከም ትረኽቡኒ። ሓንሳብ ፅንሑ እዮም ኣብኡ ከለኹም። ሓጉሻ ዕዳጋን ሰብን ኩሉ ተረቢሹ ቀንዩ። ኣነ ኣብ ሕብረተሰብና ከተኩር ህድኣት፣ ዓቕሊ፣ ምስትውዓል ይሓትት ኣሎ። ስለ ዝስምዓኒ ጥራይ ሃንደፍ ምባል ጌጋ። ኤግዛክትሊ፣ እታ ትማሊ ዝሃብኳ ትምህርቲ ኣክቹሊ ኣብኡ ትምርኮስ እያ። ዝበዝሐ ሕቶ ዝሕተት ኣነ ዘየዋፍረሉ ትካላት እዩ፣ ብስስዐ ማለት እዩ። ስለ ከምዚኣ ከይዳ ኣላ ኢልካ ኣብኡ በቃ ፕሮባብሊ ክንደይ ከይደ ኾን እስከ ክርእየልኩም እየ። ፕሮባብሊ ናይ ክሪፕቶ ካረንቲ ከዓ ወሪዱ ኾን፣ ክሪፕቶ ካረንሲ ክርእየልኩም እስከ። ኮይን ማርኬት ካፕ ኣበይ ኣለዋ? XRP እናበልኩም ረቢሽኩምና ዝነበርኩም 2.3፣ 10.6 ፐርሰንት ጎዲላ ኣላ XRP። ኣይ ቲንክ XRP ብዙሓት ብዙሓት ኢኹም ዘለኹም XRP ተዋፍሩ መስለኒ። ኣይ ቲንክ ኣብዚ ምስ ሳሙኤል ዕቑባይ ተምሃሩ ፅቡቅ ጌርኩም። ቢትኮይን እንታይ ተምሃርዎ፣ ኣብቲ ዕብይ ዝበለ ተዋፍሩ እምበር ብስም ዕብየት ጥራይ ኣይኮነን። ኤኒታይም ክምለስ ይኽእል እዩ ማለት እየ። በዓል ዶጅ ኮይን ወላ ሓንቲ የብሉን፣ ጥቕሚ ትበሃል የብሉን። ካርዳኖ ኦፍኮርስ ኣለዎ፣ ግን ኤክስትሪምሊ ሪስክ ምዃኑ ኣብ ግምት ክነእትዎ ኣለና። ቅልጥፍ ኢና ሃንደበት ክንኣቱ ከም ዘይብልና እዩ ከምዚኣ ሓጉሻ ሓውና ዝበለና ማለት እዩ። ኣግሪ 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 ኣግሪ። ኦኬ፣ ኮምፓውንድ ኢንተረስት ብኸመይ እዩ ዝሰርሕ ምስ ኣዋፈርካ? ኮምፓውንድ ኢንተረስት ዝበሃል ኣብ ባንክ ተቐሚጥካ ባንክ ገንዘብ ክቡኻ ከለዉ፣ ንኣብነት 5 ሚእታዊት ክቡኻ ከለዉ፣ እቲ 5 ሚእታዊት ዝሃቡኻ ተመሊስካ ከተዋፍሮ ከለካ እዩ ኢንተረስት ሬት እምበር ኣብ በዓል ተስላ ኢንተረስት ሬት የለን። ስለዚ ዲቪደንድ ዝህባ ወይ ከዓ ኢንተረስት ኣብ ባንክ ተቐሚጥካ ድዩ ንመንግስቲ ተለቂሕካ ድዩ ዓመታዊ 5 ሚእታዊት 5 ሚእታዊት ንህበካ ኢልካ ውዕል ዝኣተኻሉ ንዕኡ ምስ ዝተዋሃብካዮ ተመሊስካ ከተዋፍሮ ከለካ እዩ። ብሓፈሻ ግን ንሓን ዙም መደብ ኣለና ቀዳም ቤታ፣ ኣብኡ ፅቡቅ ጌረ ክገልፀልካ ክፍትን እየ፣ ቁፅርታት እናሃብኩ ማለት እዩ። What do you think about Amazon, Grab and Nvidia to buy now? Yes, yes, yes. ኖት ምኽሪ፣ ግራብ 4.9 እያ፣ 4.4 ወሪዳትና which is good። ካብ ኩለን ግን ኤንቪድያ 126 ጎዲላትልና ኣላ። ኣማዞን ኤክሰለንት ካምፓኒ 220 ጎዲሉ ኣሎ። ኣይ ቲንክ ብዙሕ ይወሲኹ ነይሩ። ኩለን ፅቡቃት ትካላት እየን። ኣርሰናል 2-1። ታንክ ዩ፣ ታንክ ዩ ሃኒ። ቤላ ኣርፊዳ፣ ቤላ ኣርፊዳ ግን ሕጂ ወሪዳ ፅብቕቲ፣ ሕጂ እምበር ፅብቕቲ። Would you speak about margin call risk for your viewers? Probably ቪድዮ ክሰርሓልኩም እየ ዮኒ። It's extremely risky, ማርጂን ኮል ማለት እዩ። ክትፅዋዕ ትኽእል ኢኻ። ኣብዚ ግን ሞር ቴክኒካል ክኸውን እዩ፣ ብዙሕ ቴክኒካል ክኸውን እዩ። ካብ ዝርዳእኩም ዘይክርዳእኩም ክበዝሕ፣ ሞር ቁፅርታት እንዳሃብኩ ኣብቲ ናይ ዙም ከርዳእኩም ይመርፅ፣ ናይ ማርጂን ኮል ማለት እዩ። ብሓፈሻ ግን 100 ቅርሺ እንተዋፊርካ፣ ንስኻ ከዓ 100 ቅርሺ፣ ንኣብነት ሮቢንሁድ ኣብ ኣሜሪካ እንተሃሊኻ ናይ 1000 እንተዋፊርካ፣ ንሶም ከዓ ናይ 1000 ከዓ ማርጂን እንተሂቦምካ ልቓሕ ማለት እዩ፣ 2000 ኮይኑልካ ኣሎ። ናይ 2000 ተስላ እንተገዚእካ ብርኪ፣ ኣጋጣሚ ኮይኑ ግን ተስላ ከባቢ 30 ሚእታዊት 40 ሚእታዊት ክትፅዋዕ ከላ፣ ክትወርድ ከላ ንታሕቲ፣ ንስኻ ሎንግ ትኸይድካ ማለት እዩ፣ ማርጂን ኮል ክትፅዋዕ ትኽእል ኢኻ። ስለዚ ገንዘብ ክትውስኸሉ ኣለካ ወይ ከዓ ካብቲ ገዚእካዮ ዘለካ ብርኪ ናይ ተስላ ድዩ ናይቲ ሓንቲ ትካል ክትሸጦ ክትክእል ኣለካ። It's extremely risky። ሙሉእ ርዲት ክህልወካ ኣለዎ። ስቶፕ ሎስ ቴክኒክስ፣ ሊሚት ኩሉ ክትርዳእ ክትክእል ኣለካ። ፕሮባብሊ ግን ቪድዮ ክሰርሓልኩም ክፍትን እየ፣ ቪድዮ ክሰርሓልኩም ክፍትን እየ። ፅሒፍያ ዶ ክፀንሕ? ሜቢ ከይርስዓ። ማርጂን ማርጅን፣ ናይ ማርጅን ቪድዮ ክሰርሓልኩም እየ። መዓስ እየ ክሰርሓ ግን ኣይደኖ፣ ኣብዚ ወርሒ ክሰርሓልኩም ክፍትን እየ፣ ኣብዚ ናይ ዓመት እዚ ማለት እዩ። ታንኪ ታንኪ ኣልጋነሽ። ብርሂና ምሲኻ ሶፋይ ከመይ ትሪኣ? ታንኪ። ክትወርድ ኣለዋ ክቡር ሓው፣ ክትወርድ ኣለዋ፣ ክትወርድ ኣለዋ። 15 ጎዲላ ኣላ። I think 10፣ 11 ክትከውን ክትክእል ኣለዋ። ሰላማት ሓጉሽ ንዓይ ትኸውን ርእሲ ብርሃነ ማለት ድዩ? ወላ ሓጉሽ ዝጸንሐ። ኦኬ። ኣባል ብኸመይ ክንከውን? ከሪኦኩም እየ፣ ከሪኦኩም እየ እስከ ናይ ኣባላት። ኣርሰናል 3-1። Excellent, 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 excellent. DC ሙሴ፣ hello ብርሃን, which broker do you recommend this one? In Holland, eToro, Trading 212፣ ገለ ካብቶም ብሉፃት ትካላት ብሮከርስ ክትጥቀመለን ትኽእል ኢኻ። ሰሙን ክትዕዘቦ እየ ማርኬት ናበይ። Yeah, it's good point. ብርሂን about Intel. To be honest, ኢንተል ናይ ኣሜሪካ ትካል ብምዃና እምበር፣ by the way, ኢንተል ካብ በልካ 5% ጎዲላ 19፣ ካብታ ናይ ሎማዓንቲ ኤርኒንግ ሂባትና ዘላ ማይክሮን ምስኣ ተወዳዳሪት እያ ኣብ ናታ ኮምፒቲሽን ማለት እዩ። ስለዚ ሎንግ ተርም ክትሪኦ ከለኻ ኩሉ ግዜ ትረንድ ዝበሃል ኣሎ እንዲ፣ ኣብዚ 2000 ዝነበረተን 50 ቅርሺ ትሽየጥ ዝነበረን ሓንቲ ብርኪ ኣብዚ ግዜ እዚ ግን 19 ትሽየጥ ኣላ። ስለዚ ዋላ ሽዑ ዘዋፈርካስ ምጎደልካ ነይሩ ማለት እዩ። ከምዚ ዓይነት ትካላት ከተዋፍረለን ኣዝዩ ኣጸጋሚ እዩ። ምስ ዶናልድ ትራምፕ ዝበሎ ተስፋ ክህልዎ ክእል እዩ፣ ግን ኣዝዩ ኣሸጋሪ ክኸውን ይኽእል እዩ። Do you think what is buying opportunity for Tesla? ናይ ተስላ I think aggressively no። 4.32 ወሪዳ ኣላ። By the way, still pre market, I mean እዚ ኣፍተር ማርኬት ከዓ 1.6% ጎዲላ ኣላ። I think it's extremely difficult፣ ምክንያቱ it's always ተጋግየኒ እያ። ግን I think ትሕቲ 300 ተዝወርደልና ነይሩ which would be aggressively invest ንግበር ምበልኩ ነይረ። ሕጂ ግን ክደፍሮ ኣዝዩ ኣሸጋሪ። Just dollar cost averaging slowly ማለት እዩ። Slowly, no aggressively። ንኣብነት 10,000 ዝዘለካ ኩሉ ዘይኮነስ ቀስ ብቐስ you can start። 100 ብርኪ ክእክብ እየ ትብል ተኾንካ ንኣብነት ሰለስተ ኣርባዕተ ሓሙሽተ ብርክታት ትገዝኦ፣ እቲ ቀስ እናበልካ ሽዑ ዕዳጋታት ርኢኻ ክትገዝኦ ትኽእል ኢኻ። ስለዚ ኣይትግዛእ ክብል ኣይክእልን እየ፣ ምክንያቱ ተስላ ሓንቲ ካብተን ዝፈትወን ትካላት እያ፣ ፅቡቕ መፃኢ ዘለዋ ድሕሪ 5 6 ዓመታት። ኣብዚ ዓመት እዚ ግን maybe ካብኣ ዝበለፀ ውፅኢት ከተምፃሉ ትኽእል ክህሉ ይኽእል እዩ። Who knows ማለት እዩ። Today I sold Palantir 10 of my share on 74. ፓላንቲር ሎማዓንቲ ከዓ ክልተ ኮንትራክት ገይሮም ነይሮም። By the way, ክልተ ኮንትራክት ኣለዎም ገይሮም ነይሮም። So ሓንቲ መዓልቲ ክርከቡ እዮም እምበር ኣይተረኸቡን ኣለዉ። ክወርዱ ዝደልዮም ትካል እዮም። ተስላ ዘይክምለስ ይኽእል እዩ ኢልካ ድሒርካ ሰሙን ደኣ ወላ ሓደ እስከ ከይትሓይቅ። ተስላ ዘይክምለስ ይኽእል እዩ ኢልካ ደሓር ሰሙን ከኣ ደኣ መልሓስካ ከይትሕይኽ። ንዓይ ዲኻ ዋላ እንታይ? ዘይክምለስ ይኽእል እዩ ማለት እኮ ዘይክምለስ ይኽእል እዩ፣ ክምለስ ይኽእል እዩ ማለት እዩ። Anyway, so I don't know why እንታይ ተረኽበላ እታ ክቡር ሓው። ኣሊባባ ናይ ቻይና ኣየዋፍርን እየ ዘለኹ እዚ ግዜ እዚ። ብዓይኒ ቫሉዌሽን እንተዝኸውን ነይሩ ፅቡቕ እዩ። Just not in China at the moment. ኣብ ኣሜሪካ እየ ዘለኹ፣ ዋላ ኣብ ኤውሮጳ ከማን ኣየዋፍርን እየ። ዕዳጋ ተዓፅዩ ሕጂ ርግእ በል በሉ። Yeah, ርግእ በሉ። በርሂን ደጀሮ ከመይ እዩ ከም ብሮከር ክትጥቀምሉ? Yeah, ኣብ ሆላንድ ዘለኹም ክትጥቀምሉ ትኽእሉ ኢኹም። ሆላንድ yes፣ ግን ኣለዎ ናቱ ኔጌቲቭ ከዓ ኣለዎ። ንኣብነት ናይ ETF ዲ ገለ ትኸፍለሉ ኢኻ ብሚእታዊት ዴይሊ። ሰላም ብሬን፣ about ሉሲድ። ሉሲድ ጋይስ፣ ሉሲድ 8% ጎዲሉ። ሉሲድ ከዓ to be honest I don't know, no 100% sure ኣብ ናይ ቻይኒዝ ትካላት፣ no 100%. Let me so now ነቲኦም ኣብ ምንታይ ከነዋፍር ትብሉ ዘለኹም ከሪኦኩም እየ። ኦኬ፣ ኣብ ምንታይ ኣባላት ክንከውን ትብሉ ዘለኹም? ኣብዚ ኣለኩም፣ እዚ ቪድዮ ትሪእዎ ተሃሊኹም ኣብዚ ኣሕዋት ኣባላት ኣለኹም። Of course በዓል ንቢጋ ክምለሰኩም እየ። About quantum computer ክመፃካ እየ። ላይክ ላይክ ግበሩ እሞ። እንታይ 100 ጥራይ ብዙሓት እናረኣና already 282። ኦኬ፣ ኣብዚ ሶሪ ዎችን ኣብቲ ናትና ቪድዮ ምስ ኣተኹም ኣብዚ ዲስክሪፕሽን ኣብኡ ስቶክ ማርኬት ኮርስ ዝብል ኣለኩም። ኣብኣ ብምጥዋቕ ጥራይ ጆይን ክትገብሩ ትኽእሉ ኢኹም። ኣብኣ ጠዊቁምስ ኣብዚ ክመፃኩም 8.99 ቅርሺ ንወርሒ ብለኩም ኣሎ ብፓውንድ ማለት እዩ። ጆይን ትብልዋ ኣብዚኣስ ኣካውንትኩም ተእትዉ ማለት እዩ። ስምኩም፣ ናትኩም ኣድረስ፣ እቲ ቁፅሪ ናትኩም፣ ገለገለ ስም ባንክኩም ኣሎ ኣብዚ። Of course ብከምዚኣ ጆይን ክትገብሩ ትኽእሉ ኢኹም። ጆይን ምስ ገበርኩም ብኸመይ ትረኽቡኒ ክሕብረኩም እየ። ብሓፈሻ ግን እንታይ ከም ትገብሩ፣ ፊደል ፋይናንስ ኢልኩም ትፅሕፉ፣ ቪድዮ ክትከዱ ትኽእሉ ኢኹም፣ ወይ ኣብዛ ላይቭ ኢልኩም ትኸዱ፣ ኣብታ ቪድዮ ጠዊቁም ናብኣ ክትኣትዉ ትኽእሉ ኢኹም። ጆይን ምስ ገበርኩም፣ ኣባላት ምስ ኮንኩም፣ ፕሌይሊስት ኢልኩም ትኸዱ ዶ፣ ኣብዚ ስቶክ ማርኬት ኮርስ ትብል መንበርስ ኦንሊ ቪድዮ ዝብል ኣሎ። ኦኬ፣ ናይ መንበርስ ቪድዮ እዩ። ፕሊዝ ጋይስ፣ ካብ ቀዳማይ ክሳብ ሻውዓይ ርኢኹሞ ፅንሑ። ቀዳም ክሳብ ቀዳም ኣብዚ ኣለኩም። ካብ ቀዳማይ ክሳብ ሻድሻይ ርኢኹሞ ምፁ። ቀዳም ከዓ መደብ ሕቶን መልስን ክህልወና እዩ። ኣብኡ ብንፁር ክርድኣኩም ይኽእል እዩ ማለት እዩ። ኦኬ። ዩቲብ፣ ዋን ሰከንድ እሞ እዚኣ ከምፃልኩም፣ እቶም ኣባላት ዝኾንኩም ብኸመይ ከም ትረኽብዎ ማለት እዩ። 300 ኣለኹም፣ ላይክ ላይክ ግበሩላ እሞ፣ ብኸመይ ክትረኽቡ ከም ትኽእሉ ከርእየኩም እየ ኣብኣ ከለኹም። ዊንዶውስ። ኦኬ። ኣበይ ፀኒሐ? ኣብዚ ትኸዱ፣ ባይ ዘ ወይ እቲ ሰብኣይ ክሰምዖ ፀኒሐ፣ ኣብዚ ኣለኩም። ትሪእዎ ተሃሊኹም፣ እዚ እቲ ዝዛረብ፣ እዚ ኩሉ ስቶክ ማርኬት ኣውሪዱልኩም ዘሎ። ጀሮም ፓወል ይበሃል፣ ሓላፊ ካብቲኦም ናይ ክስታይ ማለት እዩ። ኦኬ። ሶ ኣብዚ ትሪእዎ ተሃሊኹም ኣሕዋት፣ ኣብዚ ትሪእዎ ተሃሊኹም ፊደል ፋይናንስ ኢልኩም ምስ ከድኩም እቲኦም ኣባላት ማለት እዩ። ኣብዚ መዓት ቪድዮታት ኣለኩም። ንዓኹም ዘድልያኹም ግን ከምታ ዝበልኩኹም እተን ፕሌይሊስት ኢልኩም ክትኸዱ ማለት እዩ። ኣብ ኮሚኒቲ ዝብል ሕጂ እቲ ቪድዮ ሆም ኣለኩም ብዓብዩ ዩቱብ ምስ በልኩሞ ክወስደኩም እዩ። ቪድዮስ እንተኢልኩሞ ኣብቲ ቪድዮታት ክወስደኩም እዩ። ኣብዚታት ማለት ናይ ሜምበርሺፕ ገለ ኣየድልየኩም እዩ። ንሱ ደሓን ቀስ ኢልኩም ትርእይዎ። ላይቭ ትብሉ፣ እዚ ላይቭ ትምህርቲ ንህቦ ዘለና ማለት እዩ። ፕሌይሊስት እታ ቪድዮ ትርእዩ ኢላ ንዓኹም ተድልየኩም ኮሚኒቲ ኢልኩም ትጥውቁ። ኦኬ፣ ኮሚኒቲ ትብሉ ጽሑፍ ሰይደልኩም ኣለኹ። እዚኣ ኣባላት ጥራይ ኢኹም ክትርእይዋ ትኽእሉ። መንበርስ ኦንሊ ኢለ ኣለኹ። ሰላም ኣሕዋት፣ እዚኣ ናይ ዙም ናይ ዝመጽእ ዘሎ ቀዳምን ሰንበትን እያ። ኣብ ሰዓት እውን ክሰደልኩም እየ ወይ ኣብዚ ጠዊቅኩም እተው ኢለ ኣብዚ ሊንክ ሰይደልኩም ኣለኹ። ኦኬ፣ መደብና ናይ ቀዳምን ሰንበትን ክኸውን እዩ። ቀዳም ናይ ቀዳም ዕለት 21 ማለት እዛ ወርሒ ታሕሳስ ሰዓት 20 በርሊን እዩ መደብና ኩሉ ግዜ ናይ ቀዳምን ሰንበትን። ስለዚ በዚኣ ብምጥዋቕ ጆይን ክትገብሩ ትኽእሉ ኢኹም። እዚኣ ናይ ኣባላት ጥራያ፣ ሊንክ ናይ ዙም ኣብኡ ኣለኩም። ዙም ዳውንሎድ ጌርኩም መፀንሑ ዝፀንሓኩም ሕቶታት ኣብኡ ክትምልስዎ ትኽእሉ ኢኹም፣ ክትሓቱ ትኽእሉ ኢኹም። ናይ ስቶክ ማርኬት እንተኾይኑ ማለት እዩ። ናይ ካልእ ምስ ዝኸውን ኣብቲ ናይ ኮመንት ሴክሽን ግደፉለይ፣ ኣብቲ ናይ ኮመንት ግደፉለይ፣ ንዓኹም ዝኾን ቪድዮ ከዳልወልኩም ፀገም የብለይ። ናይ ገዛ ናይ ካልእ ነገራት ዝኽል ተኾይኑ ማለት እዩ። እዛ መደብ ግን ናይ ስቶክ ማርኬት እዩ፣ ናይ ክሪፕቶ ካረንሲ ኣነ ይምህርኒ። ስለዚ ኣባላት ክትኮኑ ከለኹም ኣብ ግምት ኣእቲኹም ጽንሑ። ቀዳምን ሰንበትን መደብ ክህልወና እዩ። ሰዓት 20 ብበርሊን እዩ። ብኢንግላንድ ከይመስለኩም ወይ ብካልእ ከይመስለኩም፣ ብናትኩም ግዜ ቀይርዎ። ሰዓት 8 በርሊን እንተኮይኑስ ብኣና ከ ሰዓት ክንደይ ኢልኩም ርኢኹሞ ምጹ ማለት። ስለዚ ናይ ዙም ሊንክ ኣብኡ ኣለኩም። እዚኣ ጠዊቅኩም ጆይን ክትገብሩ ትኽእሉ ኢኹም። ምክንያቱ ብዙሓት ኣባላት ኢኹም ዘለኹም። ቀዳምን ሰንበትን ገይረልኩም ዘለኹ። ቀዳም ንጀመርቲ ናይ ሕቶን መልስኒ። 301 ኣባላት ኣለኹም። ኦረዲ ክልተ ኣቲኹም። Thank you so much። ስለዚ እቶም ዝተረፍኩም ከዓ ብከምኡ መልክዕ ጆይን ክትገብሩና ትኽእሉ ኢኹም። ኣባላት ክትኮኑ ትኽእሉ ኢኹም ማለት እዩ። ሶ ናብዚ ክምለስ፣ ናብ ሕቶታትኩም ማለት እዩ። እስኪ እቶም ኣባላት ኣበይ ኣለኹም ቅድም? What about quantum? Quantum is extremely risky። ብሃይፕ እዩ ዝኸይድ ዘሎ ነቨር ጊቭ ኣፕ ሓውና። ኣብ ኳንተም ከተዋፍር እንተደሊኻ ጉግል ካብተን ዝዓበያ ናይ ኳንተም እያ። ብዙሕ ኣለዋ ኦፍ ኮርስ፣ ገለ ክፋል ካብቲ ስራሓ ግን ናይ ኳንተም እያ። ኦኬ፣ ኤንቪዲያ ኣለዋ፣ ኳንተም ኣለዋ። ኦኬ፣ ኳንተም ኮምፒውተር ማለት ኣብ መጻኢ ኤኒወይ ድሕሪ 10 ዓመታት ክመጽእ እዩ ዝብልዎ እዩ እምበር ክሳብ ሕጂ ብ100% ኣይኮነን ኣሎ። ወይ ኣማዞን ገለ ካብተን ዓበይቲ ከተዋፍረለን ትኽእል እዩ። ካብኡ ሕልፍ ክትብል ተደሊኻ ከዓ ኣይ ቲንክ ኣብዚ IONQ ድዮም ኢሎምና ነይሮም ሓቀይ? IONQ ኢሎምኻ ነይሮም። ኣይ ቲንክ ሎሚ 14% ጎዲላ ኣላ። ከምኡ ክብል ከለኹ ግን ብብዙሕ ወሲኻ። ኣብዚ ብጣዕሚ ተጠንቀቑ። ኣንለስ ትሬዲንግ ተዘይኮይኑ፣ ከምዚ ሓንቲ መዓልቲ ገዚእኩም ትሸጥዎ ገለ መሳል ተዘይኮይኑ፣ I don't know, it's extreme risky። ንዝመፅእ ዘሎ 10 ዓመታት እንታይ ከጋጥም እዩ ኣይፈልጦን እየ ኣነ። ኣነ ካብዚ ተጠንቀቑ እየ ዝብል፣ ሪስክ ክወስድ እየ ዝበለ ግን ኣብዚ ኣለኩም። IONQ ሓደ ካብኡ እዩ። ሓደ ሰለስተ ኣርባዕተ ኣለዋ ከርእየኩም ይኽእል ኣብዚ። RGTI ኣላትኩም ኣብዚ። RGTI እዚ ኣላትኩም ኦረዲ 4% ጎዲሉ፣ ሕጂ ከዓ ኣብ ኣፍተር ማርኬት ከዓ ናብ 10 ወሪዳ ኣላ። ካብ ስታይ ማለት ብዙሕ ኣይጎደለትን ባይ ዘ ወይ። RQQ ኣለኩም ኣብዚ። RQQ እዚአን ገለ ካብ ኳንተም እየን፣ 12% ወሲኻ ውዒላ። ኣነ ግን ካብአን ዘዋፍር ዓይነት ሰብ ኣይኮንኩን፣ ሪኮመንድ ዝገብሮ ከዓ ኣይኮነን ማለት እዩ። ከም ዘሎ ግን እየ። ብርሂን ከመይ ከም ብሮከር ብዙሕ ሕቶታት እዩ ዘለኹ ኣሕዋት። እስኪ ሓንሳብ how can you explain about Global Edge and Global Edge Pro in eToro? ግሎባል ኤጅ ዝበሃል ኣሎ። ግሎባል ሄጅ ዋላ ኤጅ? I have no idea ጣዕሚ ሓውና። Maybe ብዙም ቀዳም ኣለና፣ ኣብታ ቀዳም ክንሪኣ ኢና ሓደ ኮይና ማለት እዩ። ብርሂን እንታይ ኣጋጢሙ ሎሚ ኩሉ ድዋዕዋዕ ኢሉ? ፅቡቅ እዩ፣ ፅቡቅ እዩ። ጀመርቲ ኢና ስቶክ ማርኬት ዝበዛሕና ጀመርቲ ስለ ዝኾንና ፅቡቅ እዩ፣ ክወርደልና እዩ ዘለዎ። ዝሳዕ ኣይኮናን ዘለና። ስለዚ ያ ደሓን ተመሊስካ ሪኣ እቲ ናይ ኢንተረስት ሬት ፅልዋ ስለ ዝገበረላ እያ ነዊሓት እያ መደብ። Turn off the comments and they are gone like the program, please guys. Turn off the comments, then they are gone like the program, please guys. ኣይፎን ጆይን ዘለኒ ኣብ ናይ ኣዕሩኽተይ ሳምሱንግ ግን ኣሎ። ዋይ ኣብኒ ግን I don't know, I don't know ዳኒ። ዋላ ኣብ ናይ ኣዕሩኽትኻ ጆይን ክትገብር ትኽእል ኢኻ። Anyway ብዛዕባ ናይ ASML እንታይ ትብል? ASML ኳሊቲ ስቶክ፣ ሓንቲ ካብቶም ብሉፃት ማለት እዩ። I think ያ ASML ዝመርፅ ነይረ። ኤንቪዲያ ምስቲ ምውራዳ ግን ኣብ ኤንቪዲያ ገፀይ ዘበልኩ መስል ሕጂ እምበር ያ I think easily ከም ዝበልኮ ኢኮኖሚ ኣብ ግምት ብምእታው ስቶክ ማርኬት ዝውስኽ ተኮይኑ ቀዳሚት ዳብል ትገብር ካብ 700 ናብ 1400 እንትኸይድ ASML ክትከውን እያ። ምክንያቱ እቲ 90% እዚ ንጥቀመሉ ዘለና ናይ AI ካብኣ እዩ ዝብገስ፣ እቲ ኮምፒውተራት ማለት እዩ። So ያ ዳርጋ 90፣ 94% ትዕብሉላ እያ። Not bad. ኣነ ኣባል ኮይነ ኣለኹ ግን ካልእ ተወሳኺ ዘድልየኒ ኣሎ ድዩ ብርሂን ሓውና? የለን የለን፣ ንሱ እዩ በቃ፣ እተን 10 ቅርሺ ጥራይ እየን ወርሓዊ ዝኸይድ ማለት እዩ። ሰላም ብርሂን፣ እዞም ሓደስቲ በይና ፍለየልና። ቀዳም ናይ ጀመርቲ እዩ፣ ናይ ጀመርቲ እዩ ዘሎ ቀዳም። ኣትዮም ክሰምዑ ክእሉ እዮም ግን ናይ ጀመርቲ ሕቶታት እየ ክቕበል። So ፀገም የለን። What about Broadcom? I think ናይ ብሮድኮም ሓንቲ ካብተን ብሉፃት እያ ኢለ ኣብዚ ዓመት። Of course ፅቡቅ ውፅኢት እያ ኣምፅያ፣ ዳርጋ 100%። I don't know, I just feel like ኤንቪዲያ ይመርፅ ማለት ሓንቲ ካብ ኩለን እንዲ ክመርፅ ወይ ከዓ እንታይ ክገብር እየ፣ ኣብ ኤንቪዲያ 1000 እንተዋፊረ እተን 200 ከዓ ኣብ በዓል ብሮድኮም ከዋፍር እየ ማለት እዩ። So it's quality stock፣ 1 ትሪሊዮን ዝኣተወት ማርኬት ካብ ማለት እዩ። Probably ሎም ወሪዳ ትኸውን እያ። I prefer ኤንቪዲያ ምክንያቱ ኣብ ሓደ ዓይነት ኢንዱስትሪ ክሳብ ዝኾነ ሓንቲ ክትመርፅ ከለካ ዝበለፀ እዩ። So ኤንቪዲያ መረፅኩ ነይረ ካብ ሰሚ ኮንዳክተር ንግዚኡ ማለት እዩ፣ ንግዚኡ። ብርሂን EEM ሶዳ ገለ በለና። EEM I think ናይ ኤመርጂንግ ማርኬት ክትገፍሓና እያ ዮሃንስ። ቀዳም ዶ ክንሪኣ? ቀዳም ክንሪኣ ንኽእል ኢና። ምክንያቱ ETF ኢንደክስ እንዲ ኣብቲ ውሽጢ ሒዛተን ዘላ ስቶክስ ገለ ኣይፈልጥኩን ኣለኹ። እቲ ሓንቲ ከዓ ከምኡ ማለት እዩ ናይ ክልቲኤን ዋላ እዚኣ ናይ ሱዳ፣ እስከ ሱዳ ክሪኤልካ ከለኹ ናይ ዩሮፕ እያ መስለኒ ሱዳ ተዘይተጋጌ። iShares Core MC World UCITS እያ፣ ናይ ወርልድ ናይ ዓለም ሙሉእ። ናይ ዓለም ሙሉእ እያ። iShares እስከ ክሪኤልካ በላ ከለኹ ፐርፎርማንስ ሆልዲንግ ኣፕል ኣላትና ኣብኡ 5% ማለት እዩ። That's madness. ኣፕል፣ ማይክሮሶፍት፣ ኤንቪዲያ፣ ኣማዞን፣ ተስላ፣ S&P 500 እዩ ዝዳ ናይ ዓለም ዝሓቆፈ እዩ። I think ያ ኣብ ዝመፅ ዘሎ መደብና ፅቡቅ ጌርና ክንዘራረብ ኢና ጆኒ። ቀዳም እቶሞ ፅቡቅ ጌርና ቀስ ኢልና ምግላፅ ሓይሽ ኣብዚ ክስታይ ከይትገብረና ማለት እዩ። ፎርሳ ላይክ ግበሩ። Let's go. ኣርሰናል ናይ ዝሰዓሩ ከዓ ኣብ ስታርት። To be honest, I don't know what they do. ኣብ ስታርት ኣብ ስታርት ኣብ ስታርት ኣብ ስታርት ኣብ ስታርት ክሪኦም እብል እየ። ኣብ ስታርት try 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 try. ፋንዳሜንታል ናቶም ኣይረኣኽዎን። 11% ጎዲሎም ሎሚ። ኣብዚ ዓመት ግን 88 ወሲኾም ኣለዉ። እስከ ስክሪንሾት ወሲድ ኣለኹሞ maybe ንቀዳም ክንሪኣ ክንፍትነ ወይ ሰንበት፣ ሰንበት ማለት እዩ። Any suggestions about Grab? Guys, ግራብ ንብል ኣለና። ግራብ is quality ናይ ሳውዝ ኢስት ትካል ኮይና ከምዚ ኡበር ትገብሮ ዘላ እያ። ልክዕ ከምታ ናይ ASML ክብለኩም ዝፀናሕኩ ማርኬት ደሓን እንተኸይዱ 10 ማለት ዳብል ማለት ካብ ዘላቶ 100 ፐርሰንት ክትውስኽ ተኽእሎታት ዘለዎ ኣብዚ ውሽጢ 2 ዓመታት ማለት እዩ። ኦኬ፣ 2 ዓመት እዩ ዝብል ዘለኹ። ስለዚ ዶላር ኮስት ኣቨሬጅ ምግባር ዝፅላእ ነገር ኣይኮነን። ስሞል ካፕ እያ፣ ዓቢ ማርኬት ካፕ ኣይኮነትን። ኣውትስታንዲንግ ሼርስ ግን ብጣዕሚ ብዙሕ እዩ ዘለዋ። እቲ ቀንዲ ስርሖም ግን ከምቲ ኩሉ ግዜ ዝብለኩም ከምዚ ናይ ኡበር ምብፅፃሕ ናይ ባንኪን ኣለዎም፣ ከምኡ ተመሳሳሊ ዓይነት ስራሓት ማለት እዩ። ብዙሓት ትካላት ኣማራፂታት እዩ ዘለና። ግን ንእሽተይ ህድእ እንተኢልና ካብኡ ዝበለፀ ትካላት ክንረክብ ንኽእል ኢና። ከም በዓል ሮቢንሁድ፣ ከም በዓል ሶፋይ ትሕቲ 10 ተወሪድልና ኣብኡ ገዲፍካ ኣብቲ ከተዋፍር ትኽእል ኢኻ። ኦቨርቫልዩድ ስለ ዝኾነና ኢና ናብኡ ንሰግር ዘለና ማለት እየ። ኦኬ፣ ብርሂን፣ እቲ ናይ ቀዳም መደብ ኣብ ሪከርድ ግበረልና፣ ምክንያቱ ናይ ምሸት ኩሉ ግዜ ሪከርድ ገብሮ እየ። ኩሉ ግዜ ናይ ዩቱብ ኣባላት ኣለኩም ኣብኡ ኩሉ ግዜ ማለት እዩ። ኩሉ ግዜ ሪከርድ ገብሮ እየ ኣሕዋት፣ ፀገም ዝበሃል የብሉን። ሕቶታት ዘለኩም ከምኡ እንተኮይኑ ኣብቲ ናይ ጉሩብ ናይ ዋትሳፕ ኣለኹም፣ ኣብኡ ፀሓፉልና። ኣብታ መደብ እዚኣ እዚኣ ሕቶታት መልሰልና ኢኻ ኢልኩም ተቢልኩም ሽዑ ኣብኡ ክምልሰልኩም ይኽእል እየ። ተመሊስኩም ምስ ረኣኹም ቀለልኩም ማለት እዩ። ኦኬ፣ ኣይ ቲንክ ናይ ኣባላት ወዲአን ካልእ ኣብኡ ከለኹም ክምልኣኩም፣ ክቡራት ኣሕዋት፣ ታንክ ዩ ኣባላት ምዃንኩም። ብርሂን፣ ኣባውት ኢንተል፣ ኢንተል እያ መግለፂ ሂበ መስለኒ። Do you think the buying opportunity for Tesla? ኦኬ፣ መሊሰልኩም እየ ንኩልኩም ማለት እዩ። What do you think about Quantum? ጉግል ኣልፋቤት ገለ በለና ብርሂን። ጉግል ሓንቲ ካብተን ክግዛእ ዝግበአን ትካላት እያ። ቶፕ ፎር ፋይቭ ካብተን እያ። ፅቡቅ ቫሉዌሽን ኣለዎም፣ ፅቡቅ ቫሉዌሽን ኣለዎም። ኣብቲ ናይ ሰርች ኢንጂን ይቕርብ ዘሰክፈካ እምበር። ኤኒዌይ፣ ከምዚ ስቶክ ማርኬት ክጎድል ከሎ ዕድላት ይህበካ እዩ፣ ዋላ ብዙሕ ኣማራፂታት ይህበካ እዩ። What do you think about Quantum? ቴድሮስ፣ ታንክ ዩ። ኣይፎን ጆይን። What do you think about? ዋው፣ ክትደግመን ኣለኻ ዋላ እንታይ? SMCI ስ ደኺመ እየ ሓቂ ሓይሽ። ኣይዋፍረላን እየ። ዘይዋፍረላ ትካል እንተሃልያ SMCI 32 ወሪዱ ሕጂ ኸ። ዋላ 1000 ትኺድ ብዙሕ ኣይግደሰላን እየ። ኣንለስ በቃ ዋው፣ እዚኣስ በቃ ኤክስትሪምሊ ሪስክ ክወስደላ እየ ኢለ ዘዋፍሮ ነገር ተዘይኮይኑ፣ ከምዚ ፋንዳሜንታል ናቶም ሒዘ ገለ፣ ፋንዳሜንታሎም ሕማቕ ኣይኮነን፣ ግን እቲ ናቶም ዝህብዎ ሓበሬታ ቁሩብ ጎደላታት ኣለዎ፣ ከምቲ ኩሉ ግዜ ዝብሎ ማለት እዩ። ሰላም ብርሂን፣ what about Quantum? ቴዲ፣ መሊሰ ይመስለኒ ናይ ኳንተም 12,000 ካብ ተስላ። ኮንግራቹሌሽን። 12K ፕሮፊት። ክልተ 10,000 ዲኻ ከሲብካ ሳሚ? ክልተ 12,000። ኦኬ። መሊሰልኩም ይመስለኒ። ኣብ ዘለኹም ቀዳም የራኽበና እትዮም ኣባላት ዝኾንኩም። ተስላ 300 ክትወርድ እያ ኣብ ውሽጢ 7 መዓልቲ። ከመይ ጌርካ ክትፈልጣ ትኽእል? ከምዚኣ ክትወርድ እያ ኢልካ ክትግምግሞስ ብምንታይ? ብፋንዳሜንታል ድዩ? ብምንታይ እስከ? ኣይ ቲንክ ድሌት ኣለካ መስለኒ ዳኒ ኣስሊ። ድሌት ስለ ዘለካ ኢኻ ከምኡ ትብል ዘለኻ እምበር። Where is Tesla? 1000 ወላ ክትከይድ ትኽእል እያ። You have no idea. 4.29 ከይዳ ባይ ዘ ወይ። 4.29 ወሪዳ ኣላ። 8 ተደመሮ 2፣ 10፣ 11 ሚእታዊት ጎዲላ ማለት እዩ። This is madness. This is good. ካብ 4.88 ናብ 4.29 ከይዳ ኣላ ማለት እዩ። ኦኬ። Hi ብርሂን፣ is your course beginners friend? Yeah, it's for beginners, yes. ቢጊነርስ እዩ። ከምዚ ትሬዲንግ ወይ ናይ ኢኮኖሚ ገለ ተኮይኑ ላይቭ እየ ዝህቦ። እታ ትምህርቲ ሽዱሽተ ሸውዓተ ክፋላት ዘለዋ ናይ ቢጊነርስ እያ። What about Adobe? ዝሓለፈ ኤርኒንግ ሰሚዖም ናይ ኣዶቢ፣ what is Adobe? ዝሓለፈ ኤርኒንግ ሰሚዐዮም፣ it wasn't good። ፅቡቅ ሪዛልት ይኮን ሂቦም። ስለዚ በዚ ኤርኒንግ ዝሃቡና ፅቡቅቲ ሶፍትዌር ትካል እያ ክትከውን ትኽእል እያ፣ ግን ቅድሚኣ ዝሰርዐን ብዙሓት ናይ ሶፍትዌር ትካላት ኣለዋ እምበር I think it should be okay። ፅቡቅ እያ ምፅያ ማለት እዩ። ክሳብ ክንደይ ትወርድ ትብላ? 35፣ 40 ክትወርድ እያ፣ ግን ምልክት ሕቶ እዩ። ኣብኡ ምገዛእክዋ ኣነ ኣብ 35 ክሳብ 40 ከባቢ ዘሎ ፕሮባብሊ ምገዛእኩ። ያ፣ it depends። ብዙሕ ኮንትራክት ናይ መንግስትታት እዮም ዝረኽቡ ዘለዉ፣ ግን ዶናልድ ትራምፕ ምስ ተመረፀ ሽዑ ኢና ክንሪኦ። ብሰንኪ ናይ ዶናልድ ትራምፕ ገለ እዩ ዝውስኽ ዘሎ፣ በዓል ተስላ፣ በዓል ፓላንቲር። ስለዚ ብድሕሪኡ ክንሪኦ ኢና ማለት እዩ። ክሳብ ሽዑ ግን I don't think I would invest in Palantir። ሆላንድ ኣለኹ ክመፅእ ከመይ ጌርካ ትኸፍል ኣብ ስቶክ? ቀረፅ፣ ናይ ቀረፅ ገፊሕ እዩ ንፉዕ ዓቢ። Any advice for preventing scammers because a lot of agents get scammed? Preventing? Learning፣ ትምህርቲ ምምሃር ጥራይ ኢኻ ፕረቨንት ክትገብሮ ትኽእል። That's it፣ ክትመሃር ጥራይ ዘለካ ሙሴ ሓውና። ትምህርቲ ኣብ ዝምህር ኣነ፣ ብዙሓት ኣሕዋት ከዓ ዝምህርኹም ኣለዉ። ስለዚ እቲ ትምህርቲ ብምፍላጥ ፍሉጥ እዩ። ስካሚንግ ከዓ ብዝተፈላለየ መልክዓት እዩ ዝመፅእ። ኤኒወይ፣ ስካም ማለት ምስራቕ ማለት እዩ። ብዝተፈላለየ መልክዓት ስለ ዝኾነ ኣዝዩ ኣሸጋሪ። ንኣብነት ናተይ ቲክቶክ ኣለኒ፣ ቲክቶክ ዝበሃል፣ ቲክቶክ ኣለኒ፣ ኣክቲቭ ኣይኮንኩን፣ ብዙሕ ፖስት ኣይገብርን እየ። ካብዚ ቆሪፀ ጥራይ ተስላ ወሲኻ ገለገለ ዝብሎ ማለት እዩ። ብናተይ ኮች ገለ እንዳበሉስ ብዙሓት ኣካውንት ውፅኦም ኣለዉ፣ ስካመርስ ማለት እዩ። ሕጂ ኣብኡ ስለ ዝፀሓፉልካ ንሶም ንስኻ ክትምልሰሎም የብልካን። እቲ ቀዳማይ ጌጋ ማለት እዩ። ኣነ ብርሃነ ኢሉ ዝፀሓፈልካ ጌጋ እዩ። ኣነ ዝኾነ ሰብ ኣይፅሕፈሉን እየ ብኦንላይን ማለት እዩ። ብኸምኡ ኢና ኣብ ዩቱብ ኣባላት ዝኾንካ ኣብኣ ትሪኣ፣ ኣባል ትኸውን፣ ዙምካ ተማሂርካ ትኸይድ፣ that's it። ስለዚ ከምዚ ዓይነት ቴክኒካት ናይ ሳሙኤል ከምኡ ኣለዎ። ዝተፈላለዩ ሰለስተ ኣርባዕተ ዝተፈላለዩ ዓይነት ስካመርስ ኣለዎ። ስለዚ እዚ እቲ ቀዳማይ ክንጥንቀቀሉ ዝግባኣና ማለት እዩ። ኣይ ቲንክ ቪድዮ ከዓ ሰሪሕና ኣለና ምስ ሳሙኤል፣ ክትሪእዋ ትኽእሉ ኢኹም ተመሊስኩም ኣብቲ ናይ ላይቭ ትብል ማለት እዩ። ታንኪ፣ ታንኪ። ናይ ቀዳም መደብ ኣብ ሪከርድ Super Girl became a YouTuber. Wow, thank you so much, Super. Welcome. ቀዳም ይራኽበና። ዋትሳፕ የእትወኒ ኢኻ፣ ጸሓፍለይ ኢኺ ብስምክን ስም ናይዚኣ ጸሓፍለይ፣ ህይወት ሓፍትና፣ ስም ናይ ስምክ ማለት እዩ። ኣባላት የለኹ ኢልክ ጸሓፍለይ። ኣብኡ ላትክ ቴሌፎን ኣብቲ ናይ ኣባላት፣ ኣብቲ ናይ ዩቲዩብ መምበርሺፕ ማለት እዩ። ብዛዕባ ኣልፋቤት መሊሰ እየ መስለኒ። ብዛዕባ ናይ ዋትሳፕ ግሩፕ የእትወኒ። ያ፣ ያ፣ ጸሓፍለይ፣ ጸሓፍለይ ሚኪ፣ ጸሓፈለይ እሞ ኣብኡ ኣለኩም ኣብቲ ናይ ኣባላት ከእትወኩም እየ ንኩልኩም። ሱፐር ማይክሮ፣ be careful፣ ግራብ looking good to buy። የስ ፀሃየ፣ ብኸመይ ፈሊጥካያ ግራብ ፀሃየ? ኢንትረስቲንግ። ኣነ ምስ በልኩኹም ድያ ዋላ ትፈልጥዋ ነይርኩም ኢኹም? ምክንያቱ ብዙሕ ሰብ ኣይፈልጣን ነይሩ። AMD ድዊ ሓድየን። ዋው፣ ጉድ ኮሽን። AMD ዶ ማይክሮን? ዋው፣ ብዓይኒ ቫሉዌሽን፣ ብዓይኒ PE፣ ግሮዝ፣ ዕብየት ገለ ክሪኦ ከለኹ AMD፣ ቢኮዝ ብጣዕሚ ፅቡቅ ዝኾነ ቫሉዌሽን እዩ ዘለዎም። እቲ ናቶም ትረንድ ግን ትሪኦ ኣለኻ፣ ካብ 220 ናብ 120 ጅስት ናን ስቶፕ፣ 45 ሚእታዊት ናን ስቶፕ፣ ወላ ሓንቲ ጠጠው ከይበለት ማለት እዩ። ስለዚ እቲ ትረንድ ክትሪኦ ከለካ is extremely difficult፣ ኣዝዩ ኣዝዩ ኣሸጋሪ እዩ እቲ ትረንድ ማለት እዩ። So ክልቲኤን ብጣዕሚ ላዕልን ታሕትን ክብላ ዝኽእላ ትካላት እየን። It's difficult። ብዓይኒ ፋንዳሜንታል I think AMD ምበልኩ ነይረ፣ 13 ፐርሰንት ጎዲላ ኣላ። ብዓይኒ ቻርት ወይ ብዘላቶ ኩነታት ግን ፕሮባብሊ ማይክሮን ክብል እኽእል እየ ማለት እዩ። So ንክልቲኤን ግን I think ምተፀበኹ፣ ኣይመዋፍርኩለን። ካብ ክልቲኤን ስለ ዝበልካኒ ግን of course I think long term AMD ምኸድኩ። By the way፣ 5 10 ዓመታት ተልካኒ I would definitely go for AMD። 6 ወርሒ ገለ ክኸውን ከሎ ግን ኣይተኣማምነካን እቲ ፋንዳሜንታል ናታ፣ I mean እቲ ቻርት ወይ ከዓ እቲ ዘላቶ ትረንድ ማለት እየ። ከምዚ በዓል ፓላንቲር ዘላቶ ሕጂ እንታይ ድዩ? ፓላንቲር ኣላ ምሽ ሕጂ ትኽ ኢላ ላዕሊ ትኸይድ ኣላ። 30 ትገዛእ ትኮይንካ፣ 40 ትገዛእ ትኮይንካ ደኣ ሾርት ዘይትገብራ ተልካኒ ሕጂ፣ you cannot short this kind of stocks። ነዚአን ዓይነት ስቶክስ ሾርት ክትገብራ ኣይትኽእል ኢኻ። ምክንያቱ በቃ ስኡ ኢለን እየን ሰማይ ዝስቀላ፣ ክስቀላ ክእላ እየን ማለት ዘይክምለሳ ስኽእላ እየን ብኡ ገይረን። ፋንዳሜንታል ዘይኮነ ግን በቃ ብሃይፕ፣ ብስም፣ በቲ ዘለዎ ትረንድ ማለት እዩ። ስለዚ ብዓይነት ትረንድ ክሪኦ ከለኩ ቁርባ ሸግር የብል እዩ። ሳውን be careful guys። ኣብ ሳውን ትብሉ ብዙሓት ኣለኹም። ሳውን ኤኒታይም፣ ኤኒታይም እየ ዝብለኩም ዘለኹ፣ ናብ 4 ቅርሺ ክትምለስ ትኽእል እያ። ከምኡ ክብል ከለኹ ግን 21 ኣሎ፣ 40 50 ክትበፅሕ ትኽእል እያ። ስለዚ ከምኡ ዓይነት ሪስክ ኣነ ኣይወስድን እየ። ፋንዳሜንታል ዘበለ ኣይኮነን ማለት፣ ፋንዳሜንታል ናቱ ዝሕሉ ነገር ኣይኮነን። It's just ብሃይፕ ጥራይ እዩ፣ ብስም እዩ በፂሑ ዘሎ። ተስላ 57 or minus 7 when 57 or minus 11። ሕቶኻ እኳ ኣይተረድኣትን እንድያ። ተስላ ግን still going down, still down። 428 ናብ 29 ኣላ ሕጂ። ኦ፣ 47 ቅርሺ ጎዲላ። ያ፣ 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 57 እንዲ፣ 47 እንዲ፣ 57። I think it was 47። ኣብቲ 40 ጎዲላ፣ ኣብዚ ከዓ 10። ያ፣ it's interesting። ሰላም ኢሳያስ፣ ሰላም ብርሂን። Could you tell us when do you have live in a week? God bless you. ብለሲት ታንኪ። ኣብ ሰሙን የብለን፣ ዊኬንድ እዩ ዘሎ፣ ቀዳምን ሰንበትን። ኣብ ኖርማል ሰሙን ክኸውን ከሎ ግን ከምዚ ዜናታት ክኸውን ከሎ ናይ FOMC ሚቲንግ ድዩ፣ ኢንተረስት ሬት ድዩ፣ ናይ ኢንፍሌሽን ድዩ ገለ ክኸውን ከሎ ወይ ሕቶ መልስን ብዙሕ ተኢሎም ከዓ እገብረሎም እየ እምበር ከምዚ ፍሉጥ ዝኾነ ግዜ የለን። ናይ ሶኒ ቀዳምን ሰንበትን ግን ሰዓት 8 ብበርሊን ግዜ ናይ ምሸት፣ በርሊን ታይም ናይ ምሸት ማለት እዩ። ኮኒሳ ቀኒሳ። ኦኬ፣ ያ። What about SoundHound AI ብርሂን? Be careful ዘሚካኤል፣ be careful። ብሃይፕ ጥራይ ይኸይድ ዘሎ። ነብሲ ኳንተም ዝብሉ በዚሖም ኣለዉ። ኳንተም በዚሖም። ኣብሪሞ ናትካ ድያ ኳንተም ሓቀይ? Thank you። ኣይ ቲንክ ናትካ እዚኣ መስለኒ። ሰርች ክገብረልኩም እየ እስከ ድሓን። እቲ ኳንተም ዝበሃል እንታይ ድዩ? ብጣዕሚ ሪስኪ እዩ። ድሕሪ 5፣ 10፣ 20 ዓመታት ኢልካ ኢኻ ከተዋፍረሉ እምበር ወላ ሓንቲ ክትሓዝ ዝኽእል ነገር ኣይኮነን። ዋላ ንክሪፕቶ ካረንሲ ከጥፎ እዩ ዝበሃል፣ ዋላ ነቲ ንጥቀመሉ ዘለና ባንክ ንኩሉ ከጥፎ እዩ። ኳንተም ማለት is extremely በቃ ብጣዕሚ ዓቢ ነገር እዩ። ስለዚ I don't know፣ እቲ ናቱ ሬጉሌሽን ካልእ ነገራት ኣብ ግምት ተእትዎ ኣለካ። ብሓፈሻ ግን you never know። ኳንተም ያ 1000% ገለ ዝወሰኻ ኣለዋ ካብተን ኳንተም ስቶክስ ኣብ ዝሓለፈ ሰሙናት ማለት እዩ። ክሪፕቶ ብሮከር ናይ ትምኽርኒ፣ ናይ ክሪፕቶ ብሮከር ምስ ሳሙኤል ዕቑባይ ተምሃር ተኽለ ገርግሽ። ናይ ክሪፕቶ ብሮከር እንታይ ትምኽርኒ? ብሮከር ደኣ እሞ ኤክስቸንጅ ማለት እዩ። ኤክስቸንጅ ኢና ንብሎ። ኤኒወይ ከይተሓወሰኩም ናይ ክሪፕቶ ኤክስቸንጅ ኮይንቤዝ ኣለኩም፣ Crypto.com ኣሎ፣ ባይናንስ ኣሎ። It depends ኣበይ ኢኻ ትቕመጥ። ንኣብነት ኣብ ኢንግላንድ ባይናንስ ኣየፍቅዱልካን እዮም። ኣብ ስዊስ ተኾይንካ ካልእ ኣለካ። ስለዚ it depends። I think ስዊዝ ኢኻ መስለኒ ተኽለ። ብርሂን ብዛዕባ ቀረፅ ገለ በለና። ቀረፅ it depends ካብ ካንትሪ ናብ ካንትሪ ገፊሕ እዩ። ናይ ቀረፅ ገፊሕ እዩ። ኣነ ኣካውንታት ኣይኮንኩን ጌጋ ሓበሬታ ሂበኩም። ሕጂ ዝተወሰነ ሼር እንተወሰኽና ፅቡቅ ዶ? ያ፣ ኣብ ምንታይ ሼር እዩ ግን? ኣብ ኤኒ ትካል እዩ እምበር ፅቡቅ እዩ። ካብቶም ብሉፃት ዝብልናዮ እንተኮይንና ያ ወሪዱ ኣሎ። ፅባሕ እኮ ክምለስ ይኽእል እዩ። Market is crazy። ፅባሕ ፖዘቲቭ ክንሪኦ ንኽእል ኢና። ቢትኮይን ከ ከመይ ገይራ? MSTR 10% ጎዲላ። ተስላ፣ where is my Nvidia? ሚድያ 28 ትምለስ ኣላ ንእሽተይ። ኦኬ። ያ ይፈላለዩ ልጅ ሊሊ፣ ኣብ ምንታይ ዓይነት ትካላት እምበር ወ ዶላር ኮስት ኣቨሬጅ ንግበር። በዓል ኤንቪዲያ በዓል ተስላ ተኮይኑ why not? ብፍላይ ናትካ ሃይ እንተኮይኑ ማለት እዩ። ዝተወሰነ ሼር AMD። ብርሂን ናተይ ቴሌፎን ኣላትካ ሓቀይ ወይስ ክፅሕፈልካ? ፀሓፈለይ ሸዊት ሓወይ ከይርስዓ። እምበር ኣለኒ እንዲ ከይርስዓ ግን ኣብ ጉሩብ ኣትወኒ ብርሂን ኢልካ ፀሓፈለይ ድሓን። What's going on? Market goes down, going down. Yeah, market is going down. ዕድል ይህበና ኣሎ ንክንገዝእ፣ ዕድል ይህበና ኣሎ ንክንገዝእ። BTCUSD፣ ቢትኮይን 101። AMD better for future። ያ፣ ፋንዳሜንታል ናታ ናይ AMD ኣለዋ ይሓይሽ ካብ ናይ ማይክሮን። ትሬድ ፓብሊክ ብሮከር ናይ ጀርመን ከመይ ትሪኦ? ንጀርመን ያ ጥቀሙሉ እዮም ናይ ጀርመን ትሬድ ሪፓብሊክ። ያ ኣብታ ናተይ ቪድዮ ናይ ጀመርቲ ዘላ ካብተን ቀዳማይ ክሳብ ሻውዓይ ክፋላት ተሪኢኻየን ግን ተሸሚ ኣብኡ ላትካ እታ ናይ ጀርመን እንታ ክትጥቀሙለን ትኽእሉ ግን ሓንቲ ካብተን ዝጥቀሙላ እያ። የስ፣ ጉግል፣ ማይክሮ ስትራቴጂ፣ QQQ፣ ማይክሮሶፍት። Yeah, definitely yes። QQQ definitely። ኣብቲ ካልእ ግን ርግእ ንበል። I think ጉግል I don't know እንታይ ከመይ ከይዳ ጉግል ሎሚ። ኣይጎደለትን ከማን ደሓን እያ። 3.5% ብዙሕ ወሲኻ ቀንያ። So yeah ኩለን ኳሊቲ እየን ሊሊ ሓፍትና፣ ኩለን ኳሊቲ እየን። ጉግል yes፣ QQQ yes፣ ማይክሮሶፍት። ማይክሮሶፍት እኳ ኣነስ ብዙሕ ኣይዋፍረላን እየ to be honest፣ ግን ፅቡቅ ክስታይ እዩ ዘለዎም። ልክዕ ከም ናይ ኣማዞን ተመሳሳሊ ዳይቨርሲፋይድ ዝኾነ እዩ። So for sure all time 466። Yeah, I think ኣብ ዝኸደ የብሉን ዝውዒሉ ሓዲሩ ዘን ትካላት እዚአን ማለት እዩ። What about RBRK? ሮብሎክ ድያ ትኾን ዘላ RBRK? ሩብሪክ I have no idea እንታይ ዓይነት ትካል እያ ከማን ኣይረኣኹዋን እዮኒ። ቀዳም ደሓን ኣርእየኒ እሞ ክንሪኣ ንኽእል ኢና። ማይክሮሶፍት ፌር ፕሌይ የፃውተና ኣሎ፣ ማርኬት የፃውተና ኣሎ፣ ዕድል ይህበና ኣሎ። ኮይንቤዝ or MicroStrategy? Do you really believe in cryptocurrency? ቢትኮይን ክንደይ ክትከውን እያ ዝብል ግምት ኣለካ? እዚ ምስ መለስካ ካብ ክልቲአን መልሲ ክበካ ይኽእል። If your answer is ቢትኮይን ናብ 200፣ then ማይክሮስትራተጂ ብሰለስተ ዕፅፊ ክትውስኽ እያ፣ ኮይንቤዝ ከዓ ብክልተ ዕፅፊ ክትውስኽ እያ ዝብል ግምት ኣለና ኣነ ማለት እዩ። ከምኡ ክብለካ ከለኹ ቢትኮይን ናብ 60 ክትምለስ እያ ዝብል እምነት ሃሊካ ግን ኮይንቤዝ ምመረፅኩ ካብ ክልቲአን። ኦፍ ኮርስ ክልቲኡ ክትመርፅ ፅቡቅ ኣይኮነን ኣብቲ ግዜ ግን። ስለዚ እቲ ማይክሮስትራተጂ ሃይ ሪስክ ሃይ ሪዋርድ እዩ ዝኸውን ዘሎ። ዝዓበየ ሪስክ ትወስድ ኣለካ፣ ዝዓበየ ውፅኢት ከዓ ክህልወካ ይኽእል እዩ። So it depends ብካልእ ብከመይ ዓይነት ትካላት ኢኻ ዋፊርካ ዘለካ ዳይቨርሲፋይ ክትገብር ከለካ። ንኣብነት ካልእ ብጣዕሚ ሪስክ ዝኾነ ትካላት ሃልየካ ፕሮባብሊ ኮይንቤዝ ምኸድኩ ነይረ። ካልእ ሪስክ ዘይወሰድካ ተሃሊካ ማይክሮስትራተጂ ምኸድኩ። So it's not ከምዚ 1 ሚልዮን ገንዘብ ኣለካ ካብ ክልቲአን ናይ ግድን እንተትብለኒ ግን so እንታይ ትበሃል YOLO, you only live once ኢለ ማይክሮስትራተጂ ምኸድኩ። ሓንሳብ ኢኻ ክትነብር ድዮም ዝብሎ። ኣማዞን great company, no problem ይበዓል። ኣማዞን ፀገም ትበሃል የብሉን። ዶላር ኮስት ኣቨሬጅ ትገብር ትኽእል ኢኻ። At the end of the day ክውስኽ ጥራይ እዩ። 2 ዓመት 3 ዓመት ፅበት ኮንካ። ኮይንቤዝ ኣብ UK ከመይ ይሰርሕ? Please give me some information. ይሰርሕ እዩ ፅቡቅ። ኮይንቤዝ ዋላ ሓንቲ ፀገም የብሉን። ባዕልኻ ከተዋፍር ዶ ፅቡቅ ዋላ ባንክ ብዝመረፁልካ? ባዕልኻ ክትመሃር እምበር ክትመሃሩ ንምንታይ ድየ ዝምህረኩም ዘለኹ? ባዕልኹም ከተዋፍሩ። እንታይ እሞ ኣብ ምንታይ ከም ኣብነት QQQ ክንብል ፀኒሕና ሕጂ ኣብ በዓል QQ ብምውፋር ፅቡቅ ውፅኢት ከተምፅእ ትኽእል ኢኻ። ኣብ ስዊዝ ኣየናይ ብሮከር ይሓይሽ? ስዊዝ ዝኾነ ብሮከር ክትጥቀሙ ትኽእሉ ኢኹም። ትሬዲንግ 212 ተተቐቢሎምኻ ፅቡቅ እዩ። ኢንተራክቲቭ ብሮከር ኣለካ፣ ኢቶሮ ኣለካ። So yeah, ዝተቐበሉኻ ዲፐንድስ ማለት እዩ። ጀርመን ናይ ዝቕመጥ ብርሂን ክሪፕቶ ኤክስቼንጅ ብሮከር ኣየናይ? እዚአን ክጠቕሰን ዝፀናሕ ኩለን ዝሰርሓልካ እየን። ለገርግሽ በዓል ኮይንቤዝ፣ ባይናንስ። ሕቶ ኣብዚ ብርሂን ይቕሬታ። እንታይ ሕቶ ቤት? ፀገም የለን። What do you think about Riot? ረሲዐን ካብ ቀኒሎም ረሲዐን ምውፋር ካብ ዝገድፎ ገዲፈን ካብ በዓል ራዮት። ራዮት 14 ፐርሰንት ማይናስ። ማራቶን 12 ፐርሰንት ገዲፈን ቀኒ ነይረ። Yes, the same ኣቐዲምና ክንገልፀን ዝፀናሕና ምስ በዓል ኮይንቤዝ ማለት እዩ፣ በዓል ማይክሮስትራተጂ ሞር ሓይሊ ኣነ ገዲፈን ብቴን ናይ ክስታይ ግን ኖርማሊ ግን ከመይ ይሰርሕ ኣብ ስቶክ ማርኬት ማለት እዩ። መጀመርያ ቢትኮይን ዶ ትሕምብብ ላዕሊ ትኸይድ፣ ብድሕሪኣ ማይክሮስትራተጂ ተርግባ፣ ብድሕሪኣ ሳልሳይ ከዓ በዓል ዜን ማራቶን ራዮት ክኸዳ ኢና ንሪአን። I think ካብ ራዮት ግን ማይክሮስትራተጂ ይመርፅ፣ I mean ማራቶን ይመርፅ። እቲ ናተይ ምርጫ እዩ ግን ንሱ። ባዕልኻ ከተዋፍር ዶ ፅቡቅ ዋላስ ጀርመኒ? ሕቶ ይኣኽልና ዶ ኣሕዋት? What do you think about Riot daily? What's daily? ዴይሊ ዝበሃል ትካል ኣሎ ድዩ ፈቃር? ካልኣይ ግዜ ክትፅሕፈለይ ኣለኻ ማለት እዩ። ዴይሊ ዝበሃል ትካል ኣሎ። ተጋጊኻ ከይትኸውን ስም ዴይሊ ዝበሃል ትካል ኣነ ይፈልጥኒ። ብርሂን ኳንተም ኮምፒውቲንግ ዝብል ዘለዋ ካብ 0.80 ትዊን ዝበለፀት ኣላ። ነዚኣ እዮም ኳንተም ኮምፒውቲንግ ዝብለካ ዘለዉ። Search it, quantum computing, please. ይፈልጦ እየ። ኣብነት ክህበኩም ፀኒሐ እየ ዳኒ። ልችል ኣብዚ ክጠቕሰልኩም ፀኒሐ። በዓል INQ ንህለካ እዚ። እዚ ካብ 10 ዝነበረ ኢና ብ40 ከይዱ ዘሎ ማለት እዩ። ኣበይ ኣለዋ? ኣብዚ ሰርች ክንገብረን ፀኒሕና ሕጂ። RGTI፣ RGTI በዓል እዚአን እየን ኳንተም። ኣይኖ እንታይ ይዛረቡ ኣለዉ ተረዲእኒ። እዚኣ ሕጂ ናይ ሳናቲም ዝነበረት እያ ናብ 12 ከይዳ ዘላ። 27 ዝበልክያ I think RQQ ክትከውን ትኽእል እያ። እዚ ግን is extremely risky። 4 ዝነበረት እዚኣ ናብ 40 ከይዳ። QBTS፣ D-Wave ኣለና። D-Wave እዚኣ ናለትኩም ያ ካብ 80 ሳንቲም ናብ 9 ቅርሺ ዝኸደ፣ ከምኡ ስለ ዝኸደ ግን ኣነ የዋፍረሉ ማለት ኣይኮነን። It's just ከምኡ ኖርማል እዩ። ክሪፕቶ ኣለካ መዓዝ ዝኸይድ ከምኡ ብዙሕ ነገራት ኣሎ። I just don't like it. ቢትኮይን 50 እንተወሪዳ ማይክሮስትራተጂ ናብ ክንደይ ክትምለስ? ትሕቲ 100። ትሕቲ 100። ኣብ US ፊደሊቲ ተካይዶ፣ ባዕልኻ ተካይዶ። ያ ፊደሊቲ ኣለኩም፣ ሮቢንሁድ ኣለኩም። I think I like ሮቢንሁድ ዝጥቀሙ ዘለኹ ኣለኩም። እዚ ዊቡል ኣለኩም። ሰሎ ሴዝል ኢንክ፣ ሴዝል ሰሚዐ ኣይፈልጥን፣ ክርእየልካ ድሓን ኣብዚ 242 ካብ 477 ናብ ክልተ። To be honest ኣይፈልጣን እየ፣ ፋንዳሜንታል ናታ ኣይፈልጣን እየ። So ጌጋ ሓበሬታ ከይህበኩም እምበር ካብ 62 ብዙሕ ወሲኻ ኣላ። እንታይ ዓይነት ትካል ግን ኣይፈልጣን እየ። ሳሚ፣ prediction about Sui። ኣብ ክሪፕቶ ዘዋፍር ኣይኮንኩን፣ ወላ ከዓ ሪኮመንዴሽን ዝህብ ኣይኮንኩን። ትሬዲንግ 212 ካብ ቤልጅም ምቕባል ኣብዮምኒ። ኢቶሮ ኣውፅእ ሜሪ፣ ሜሮን እያ። ኢቶሮ ፈትና ቅበሉካ ኮን እዮም። ኢቶሮ ማዕረ ይሰርሐልካ ፀገም የለን። ስዊድን ናይ እንታይ ክንጥቀም ንኽእል? ኣቫንዛ ኣለኩም፣ ኣቫንዛ ወይ ኖርድኔት፣ ዛላንዶ እስከ ረአየልና። ናይ መወዳእታ እዚኣ ኣሕዋት ዛላንዶ። What is this? ዋው፣ ካብ 33 ናብ 120፣ ካብ 120 ናብ 21። ቅድሚኡ ክንደይ ነይራ ዛላንዶ? ዛላንዶ እንታይ ዓይነት ትካል ኢኻ? Zalando is publicly traded German online retailer which active across Europe and okay, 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 okay. ኣብ ናይ ሹዝ ገለ ከም በዓል ናይክ ገለ ማለት እዩ። ብርሂን, what the main case for stock to increase and decrease? Thanks. ያ ብዙሕ ነገራት ክፀልዎ ክእል እዩ። ንሓንቲ ውልቃ ተኮይና ናታ ኤርኒንግ እቲ ዝፀልዋ እዩ፣ ናታ ኣታዊታት ማለት እዩ። እንተዘይኮይኑ ከም ናይ ሎማዓንቲ ፀብፃብ ዝነበረ ናይ ኢንተረስት ሬት ወዲ ኢንተረስት ሬት፣ እቲ ማይክሮ ኢኮኖሚ ንብሎ ዘለና ማለት እዩ። ኩናት፣ ፖለቲክስ፣ ኤቭሪቲንግ። ካብቲ ኢንክሪዝ ዝገብሮ ግን ኤርኒንግ እዩ። ብዙሕ ኣታዊ ክተእቱ ከላ፣ ብዙሕ ጠለብ እንተሃልይዋ ሓንቲ ትካል፣ ብዙሕ ዕብየት ከተርኢ ከዓ ትፅቢት ትግበራ፣ ብዙሕ ኣታዊ ከተምፅእ ከላ ማለት እዩ። That's the main one. ካልኣይ ሴክተር እቲ ኢንዱስትሪ፣ እቲ ዓይነት ኢንዱስትሪ ኣብ ዕብየት ድዩ ዘሎ ኣይኮነን። እቲ ክጎድል ዝገብሮ ግን ኢንፍሌሽን ክዓቢ ከሎ፣ ስራሕ ዝሰኣኑ ሰባት ክበዝሑ ከለዉ፣ ኢንተረስት ሬት ክዓቢ ከሎ፣ ኢኮኖሚ ናይ ሓንቲ ሃገር ከምዚ ናይ ቻይና ክወድቕ ከሎ፣ ታሕቲ ክወርድ ከሎ ማለት እዩ። ያ there is a lot፣ ብዙሕ ነገራት ኣሎ ከውርዶ ዝኽእል፣ ከደይቦ ዝኽእል፣ ግን ኤርኒንግ ሜይንሊ ማለት እዩ። ናብራ thank you so much. Nasdaq and S&P ዋጋ ሓደ ብርኪ እንተኸቢርና እንታይ ክንገብር ንኽእል? ኣበይ ዲኻ ዘለኻ ቤታ? ቀዳም ቀዳም ክምህረኩም እየ። ጀማሪ ዲኻ ዘለኻ ክትኮን ትኽእል ኢኻ። ሕቶ ቀዳም ፅቡቅ ገይረ ከረዳእኩም ክፍትን እየ። እቶም ኣባላት ዝኾንኩም ቀዳም የራኽበና ፕሊስ። ኣብ ናይ ዙም ኣብ ናይ ከሪኦኩም እየ ካልኣይ ግዜ። ኣክቹሊ ሜሪ ኣኽለና ዶ? ሃይ ብርሂን፣ ዋትሳፕ ግሩፕ ኣሎ ዶ ኣብ ኒው ትሬድ ኮሚኒቲ? የስ ኣሎ። እናቱ ክትረኽቦ ተደሊኹም ኣሕዋት ተቐምቃ ኣለና ምስለኒ ሎምስ። ናቱ ክትረኽቦ ተደሊኹም እንታይ ትገብሩ? ኣብ ዩቲብ ቻነል ትኸዱ ሓደ። ኣብዚ ዩቲብ ፊደል ፋይናንስ ኢልኩም ዝፀሓፍኩም ሰኣተኹም ኣብዚ ኮሚኒቲ ዝብል እተው። ኦኬ፣ ኣብታ ኮሚኒቲ ትብል ኣብ ፕሌሊስት ኣለኩም፣ ላይቭ ኣለኩም፣ ቪድዮ ኣለኩም። ኣብ ናይ ኮሚኒቲ ምስ ከድኩም ናይ ቀዳምን ሰንበትን ታሕሳስ እዚ 21፣ ታሕሳስ 22 ማለት እዩ፣ መደብና ሰዓት 20 በርሊን ክኸውን እዩ። ነቶም ኣባላት ዝኾንኩም ጥራይ እዩ። ኣባላት ዘይኮንኩም ጆይን ክትገብሩ የብለኩም። መምበርስ ኦንሊ ጥራይ ተሰዲድሎም ዘሎ። ስለዚ ኣብኡ ኣለኩም። ቁፅሪ ቴሌፎን ተለካ ንእሽተይ ውርድ ኢልካ ክትረኽቦ ኢኻ። ኣብቲ ናይ ኣባላት ጥራይ ካብቲ ፖስትስ ሓንቲ ካብአን ቁፅሪ ቴሌፎን እዩ ዘለዎ ኣለዉ። ናትካ ስም ኣብኡ ፀሓፈለይ፣ ኣብቲ ናይ ግሩፕ ከእትወካ እየ ሽዑ። ክቡራት ኣሕዋት፣ ሜቢ ዘይመለስኩልኩም እንተሃልየ ይቕሬታ እናበልኩ፣ ናይ መወዳእታ ከመይ ከም ዝኸደ ዕዳጋ ጅስት ንእሽተይ ከሪአልኩም፣ እተን ዕብይ ዕብይ ዝበላ ማለት እዩ። ስታርቲንግ ዊዝ ተስላ። ተስላ ክልተ ዝገደምሮ ሸሞንተ ከባቢ 11 ፐርሰንት ማይናስ ከይዳ ኣላ። ጠቕላላ ከባቢ 10 ክሳብ 11 ፐርሰንት ማለት እዩ። ኤንቪዲያ 1.4 ወሪዳ ነይራ፣ ሕጂ 128 ኣላ። BTC USD 101 ኣላትና፣ 108 ደይባ ነይራ ኦል ታይም ሃይ። ብጣዕሚ ብዙሕ ክትጎድል ክኢላ ኣላ ማለት እዩ። ስለዚ እዚ ፅቡቅ ዕድል ይህበና እዩ ዘሎ፣ ሕማቅ ነገር ኣይኮነን። ስቲል ግን ኣይንሰስዕ፣ ቀልጢፍና እትው ኣይንበሎ። ብዝኾነ thank you so much guys። ፅባሕ ቀዳም የራኽበና። እንተዘይኮይኑ ፅባሕ ከዓ ኣገዳሲ ባለና፣ ፅባሕ ከዓ PCE ኣሎ። PCE ኢንፍሌሽን ፀብፃብ ክወሃበና እዩ። እሱ ንባዕሉ ከማን ከም ናይ ሎሚ ፅልዋ ክገብረሉ ዘሎ ተኽእሎታት ብጣዕሚ ልዑል እዩ። ስለዚ let's get updated፣ እቲ ኒውስ ክንከታተል ንፈትን ሕልፍ ኢልና። እንተዘይኮይኑ ግን ብዙሕ ረበሻ እዩ፣ ብዙሕ ዘሸግር የብሉን። ተወሪዱ we celebrate፣ እንተደይቡ we celebrate። ዝዓበየ ግን ትምህርቲ እዩ። ናይ መወዳእታ thank you so much ኣባላት ኢዮብ፣ ሸዊት፣ MRT ሜድያ and ሱፐር ጌርል። So ቀዳም የራኽበና ኣሕዋት። ብሩኽ ምሸት፣ ብሩኽ ለይቲ፣ ሰሰናዩ።